መጨረሻ ርእስቲ ክንመሃር ኢና። ሎማዓንቲ እምነት ኣብ ዕዮ ወይ ከዓ ኣብ ተግባር ዝብል ክንመሃር ኢና እሞ ጎይታ ይባረኽ። እግዚኣብሔር ክዛረበና እዩ። ጎይታ እዩ ዝዛረብ። ክብሪ ንኣምላኽ ይኹን። እታ ዘንበብክዋ ክፍሊ ኣብ ማርቆስ ምዕራፍ 11 እያ ዘላ። ካብ 21 ክሳብ 24 ኣንቢበዮ። ኣብኡ ጴጥሮስ እናሓለፈ ከሎ መገዲ ጎይታ እልይ ኢሉ ገለ ፍረ እንተረኸበላ፣ ኦም ናይ በለስ ነይራ እሞ ክበልዕ ኢሉ ክወስድ ምስ ረኣያ ግን ፍረ ዘይብላ ርእይዋ ኣብለና። ሽዑ ጎይታ ረጊምዋ፣ ካባኺ ንዘለኣለም ፍረ ኣይረኸብ ኢሉ ረጊምዋ ከይዶም። ደሓር ክምለሱ ከለዉ ጴጥሮስ ዘኪርዋ እንተረኣያ እታ በለስ ካብ ሱራ ነቒጻ ሓሪራ ገሪምዎ፣ እታ ዝረገምካያ በለስ ነቒጻ ኢልዎ። ሽዑ ጎይታ እንታይ ኢልዎ? ብኣምላኽ እመኑ። ዝኾነ ይኹን ንሕና ኢና ማለት እቶም ኣመንቲ ዝኣምን ነቲ ዝበሎ ከም ዝኸውን ዝኣምን እምበር ብልቡ ዘይወላወል፣ ነዚ ኸረን ተንሲእካ ናብ ባሕሪ ጠሓል እንተበሎ ንዕኡ ከም ዝኾነሉ ብሓቂ እብለኩም ኣለኹ። ስለዚ ትጽልይዎን ትልምንዎን ዘበለ ከም ዝረኸብኩምዎ እመኑ እሞ ክኾነልኩም እዩ ይብለኩም ኣለኹ። እቲ ከምኡ ኢሉ ዝዛረብ ዘሎ ሕጂ ጎይታ እዩ። ከምኡ ኢሉ ዝዛረብ ዘሎ ብሓቂ ብሓቂ ክብል ከሎ ጎይታ ብዙሕ ግዜ ናይ ብሓቂ ሲሪየስ እዩ ማለት እዩ። እና ነዚ ከረን እዚ እዩ ዝብል። ከረን ክብል ከሎ መጽሓፍ ቅዱስና ብዙሕ ግዜ ከረን ማለት ማዕበል፣ ፈተና፣ ውግእ፣ ሕማም፣ ድናሰ፣ መስበርቲ፣ ኣርዑት፣ ሰንሰለት፣ ሓዘን፣ እዚ ኩሉ ከረን እዩ። ከረን እዩ። ነፍሲ ወከፍና ኣብ መገድኹም ክትሓልፉ ከለኹም ከረን ከረን ኮይኑ ዝኽልክለኩም ይህሉ ኸውን እዩ። ዓጽዩ ጠጠው ኢሉ ኣይትሓልፍን ኢኻ ኣይትሓልፍን ኢኻ ኢሉ ደው ዘበለና ኣኽራናት ኣሎ። ነፍሲ ወከፍና ይፈላለ እዩ። ናይ ነፍሲ ወከፍና ኣኽራን ይፈላለ እዩ። ጎይታ ግን ነዚ ኸረን እዚ ተንሲእካ ናብ ባሕሪ ጠሓል ተለዓል ተልካዮ ንዕኡ ከም ዝኾነሉ ብሓቂ እብለኩም ኣለኹ። ሕጂ ዝለመንኩሞ ዝጸለኹሞ ኩሉ ከም ዝኾነልኩም እመኑ እሞ ክኾነልኩም ኢሉ። እምበኣር እግዚኣብሔር ሎሚ ጎይታ ኣብዚ ዝምህረና ዘሎ ቃል እዩ ማለት ብዛዕባ ቃል እዩ። ከም ዝኾነልኩም ጎይታ ተዛሪቡ፣ ቃል እዩ ተዛሪቡ። ነታ በለስ እንታይ ኢልዋ? ንዘለኣለም ፍረ ኣይሃልኽ ኢልዋ። ኣብ ኾላ ሕርር ኢላ ማለት እዩ። ክኸዱ ከለዉ ኣይረኣይዋን፣ ግን ኣብ ኾላ ሓሪራ ማለት እዩ፣ ነቒጻ። ሕጂ እዚ ነገር እዚ ግን ኣባና እውን ከም ዝከኣል ጎይታ ይምህሮም ኣሎ ማለት እዩ። ቃላትና ብዛዕባ ዘረባና ኢና ክንመሃር እምበኣር ሎማዓንቲ። ቃል እምነት ወይ ከዓ ብእምነት እነውፅኦ ቃላት ኣነን ንስኻትኩምን ክንዝንግዖ ዘይብልና ካብ ንጉስ ዝተወለድና ስለ ዝኾንና የሱስ ክርስቶስ ዝሃበና ስልጣን ኣብ ዓለም ዘሎ ብዙሕ ፈተና ከም ንፈልጦ ነዚ ኣኽራን እዚ ከነልዕለሉ እንኽእል እምነት ክህልወና ወይ ከዓ እምነት ክህልወና ስልጣን ጎይታ ዝሃበና እንታይ ከም ዝመስል ኣብ ቃላትና እየ ሎማዓንቲ ብዛዕባ ቃላትና እየ ክንመሃር ማለት እዩ። ሕጂ እምነት እንተ ኣሚንካ ክትዛረብ ኣለካ ማለት እዩ። ሕጂ ነቲ ዝበልካዮ ቃል ምስ ኣውፃእካዮ ከይዱ ክፍጸም ኣለዎ። ምናልባት ሓደ ምሳሌ ክነግረኩም እየ። ቃል ንኣብነት ቃል እንተ ደኣ ተዛሪብካ መን ኢኻ ንስኻ? ኣብዚ ኣፍ ደገ ከይድኩም ንሓደ ሰብ ክትዛረብዎ መን ኢኻ ንስኻ ኢልኩም ክኸይድ ይኽእል እዩ። ነገር ግን ፖሊስ እንድሕር ኮይኑ በዚኣ ሕለፍ እንድሕር ኢልካ ክትሰምዖ ብግዲ እዩ። ምኽንያቱ ፖሊስ እዩ። ምስቲ ፖሊስ እንተ ደኣ ገጢምካ እቲ ፖሊስ ብዛዕባ ርእሱ ኣይኮነን፣ ግን ስልጣን ናይዛ ሃገር ኣለዎ። ስለዚ ኪድ ኢልካ ከሎ እንድሕር ደኣ ከይድካ ደው በል ኢልካ ከሎ ደው ምባል ተኣቢኻ ማለት እዩ። ገጢምኩም ኣይፈልጥን። ኣነ ብጋሻ ከለኹ ኣብዛ ዓዲ ገጢምኒ። ሓደ መዓልቲ ፖሊስ ድሕረይ መጺኦም ምሸት ስለ ዝነበረ ቸርች ምሲና ጸሎት ክንከይድ ሰዓት 2 ገለ ኸውን። ሕጂ ፖሊስ ደድሕረይ መጺኦም ማለት እዩ። ኣብ ጸቢብ ቦታ ስለ ዝነበርኩ ከዓ ሓንቲ ዋን ወያ ቀደም እዩ ከዓ ቅድሚ 16 17 ዓመት እዩ ጋሻ እየ። ሽዑ ሳይረን ክገብሩ ጀሚሮም። ብድሕረይ ኮይኖም ፍላሽ ክገብሩ። ኣነ ከዓ ኣሕልፈና እዮም ድብሉኒ ዘለዉ ኢለ ሓሲበ ነዛ መኪና ቁሩብ ወሲኸላ። ከሕልፎም ኢለ ኣነ። ከሕልፎም ኢለስ ቁሩብ ወሲኸላ። ኣብዛ ሓንቲ ኣንጎሎ ውሽጢ ኣነ ከሕልፎም እየ እምበኣር ክረክብ እሞ ቦታስ ከሕልፎም ኢለ ይጎይ። እሶም ከዓ ሃዲሙ ኢሎም እንታይ እዋኖም ብሬድዮ ገይሮም ሰለስተ ናይ ፖሊስ መኪና በታ ሓንቲ መገዲ ክወፅእ ከለኹ ሰለስቲአን ብቅድሚት ክጋጨዋነ መፅአን ማለት እዩ። ሰለስቲአን ሲ ፊት ንፊት መፅአናኒ፣ ዓፅየናኒ ማለት እዩ። ወይለይ ናባይ ባይ። ደሓር ደው ምስ በልኩ፣ ኤኒወይ፣ ውረድ ገለ ኢሎምኒ። እንታይ ደኣ ደው ዘይበልካ ኢሎም። ኣንዳ ኣሕልፈና ትብሉኒ ዘለኹም መሲልኒ ኢለዮም። ዕሻ ስለ ዝነበርኩ፣ ደሓር እንታይ ኢሎምኒ፣ እንተ ደኣ ፖሊስ ፍላሽ ገይረልካ ደው እዩ ዝበሃል። ተፈተሹኒ፣ ወላ ሓንቲ ዘይብለይ። መስተ ሰትየ ከይከውን ተፈተሹኒ፣ ኣጋጣሚ ጸሎት እየ ኣምስየ። ንሕና ኸዓ መስተ ዝበሃል ኣብ ደምና እውን የብልናን፣ ከም ትፈልጥዎ። ሽዑ ገሪምዎም፣ "እንታይ ደኣ ኮይንካ?" ዝገርመኩም ስልጣን ስለ ዘለዎ ንሓደ ፖሊስ ኣብዮ፣ ሰለስተ ናይ ፖሊስ ስልጣን ደው በል ኢልካ ስልጣን ዘለዎ ሰብ ተኮይኑ፣ ንኻልእ ሰብ ግን ደው በል ኢልካዮ ሰጊርካዮ እንድሕር ከይድካ ወላ ሓንቲ ክብለካ ኣይክእልን፣ መሰል የብሉን። ሕጂ እምበኣር ኣብዚ መጀመርያ እቲ ስልጣንና ስልጣን ከም ዘለና ክንፈልጦ ውልድነት ክህልወና ኣለዎ ማለት እዩ። ውሉድ ኣምላኽ እንድሕር ኮይንና እሞ ናይ ጎይታ እንድሕር ኮይና ስልጣን ከ ኣለና ማለት እዩ። ነቲ ክንዛረቦ ከለና ሕጂ ስልጣን ማለት እንታይ ማለት ይመስልኩም? The right to use power ማለት እዩ። ኣውቶሪቲ ማለት the right to use power ማለት እዩ። ስልጣን ኣለኒ ክትብል እንድሕር ኮይንካ ሓይሊ ክትጥቀም መሰል ተለካ ኮይኑ ጥራይ ኢኻ ስልጣን ዘለካ። ሓይሊ ክትጥቀም ስልጣን ዘይብልካ እንተ ደኣ ኮይንካ ስልጣን ኣለኒ እንተበልካ ኢልካ ኣይልካ ትርጉም የብሉን። ምኽንያቱ ምስ ተዛረብካ ዘፈጽሞ ሰብ እውን የለን፣ ክንዕቑኻ ክእሉ እዮም። ነገር ግን ተዛሪብካ ንዕኡ እውን ባክኣፕ ክገብሮ ዝኽእል ሓይሊ ክትጥቀም ትኽእል እንተኮይንካ ስልጣን ኣለካ ይበሃል። ሕጂ ንሕና ኸዓ ስልጣን ኣለና ንብል ናይ ውልድነት ናይ ጎይታ ስለ ዝኾንና እሞ ናይ ሓቂ ናይ ጎይታ ምስ ኮንና እቲ ካብ ኣፍና ዝወፅእ ቃል ስልጣን ናይ እግዚኣብሔር መንፈስ ቅዱስ ሓይሊ ክንጥቀም የኽእለና እዩ ማለት እዩ። ስለዚ እዚ ኹን ክንብል ከለና ስልጣን ኣለና። ንሕና ኣይኮንና እንገብሮ። ፖሊስ ደው በል ኢልካ ደው ተዘይልካ ባዕሉ he doesn't need necessarily to stop you himself። ባዕሉ ደው ከብለካ ኣየድልዮን። እንታይ ገብር ይኽእል እዩ? ኣብኡ ከሎ ሬድዮ ተዛሪቡ ካልኦት ሓይሊ ኣልዒሉ ደው ኣብለካ ማለት እዩ። ንሕና ከዓ ባዕልና ደው ከነብሎ ከነሰርሓሉ ኣየድልየናን እዩ። መንፈስ ቅዱስ ናይ እግዚኣብሔር ምስ ተዛረብና ዝዓይ መንፈስ ቅዱስ ራይት ኣለና ማለት እዩ። እዚ ነገር እዚ ይኹን ክንብል ከለና ኣጋንንቲ ውፃእ ክንብል ከለና ነቲ ጋኒን ከውፅኦ ዝኽእል መሰል ክህልወና ኣለዎ፣ ስልጣን ክህልወና ኣለዎ። ትዝክርዎም እንተኮይንኩም ደቂ ኣስቄዋ በቲ ጳውሎስ ዝሰብኮ የሱስ ኢሎሞ ስም ፀዊዖሞ እዮም። ግን ኣይተመዝገቡን፣ ስልጣን የብሎምን። ትብል ስልጣን የብሎምን። እቲ ስም ተጠቂሞምሉ፣ ነገር ግን ስልጣን ክህልወካ ነቲ ስም ክትጥቀመሉ መሰል ክህልወካ ኣለዎ። ስለዚ እንታይ ኢልዎም? ንስኻትኩም ከመን ኢኹም? ንጳውሎስ ፈልጦ፣ ንየሱስ ፈልጦ፣ ንስኻትኩም ከመን ኢኹም? ኣይስሕቶን ዝብል ቃል ኣብ ትግርኛ ዘሎ ኣብ እንግሊዝኛ ይፈልጦ ስለ ዝኾነ ይፈልጦ። ንስኻትኩም ከመን ኢኹም? መሰል የብልኩምን ኢልዎም። እምበኣር ኣሕዋተይ ስልጣን ንክትጥቀም መሰል ክህልወካ ኣለዎ። ውሉድ ኣምላኽ ተዘይኮንካ ንኣብነት ኣጋንንቲ ሰይጣን ክፃወተልካ ይኽእል እዩ። ሰይጣን ከፍርሃካ ይኽእል እዩ። ምክንያቱ ውሉድ ኣምላኽ ኣይኮንካን፣ መሰል ክህልወካ ኣለዎ። ኢንፋክት ሓደ ግዜ ሓንቲ መፅሓፍ ኣንብብ ነይረ ናይዚ እንግሊዛዊ ስሚዝ ዊግልሰን ዝበሃል ኣገልጋሊ ናይ ቀደም። ሓደ መዓልቲ ለይቲ ኢሉ፣ ለይቲ ደቂስና ከለና ኣብ መደቀሲና ኢሉ እቲ ገዛ ቁሪ ኮይኑ፣ ቁሪ። ደሓርካ ኢቭል ኤንቲቲ ከዓ ፊል ገይረ ኢሉ። ከምኡ ፊል ዶ ትገብሩ? ሰይጣን ዝኾነ ኣጋንንቲ ኣሎ ኮይኑ መንፈስ ቅዱስ ክምህረና ይኽእል እዩ። ኣብዚ ጉባኤ ዋላ እንተ ደኣ ዝኾነ ኢቭል ኤንቲቲ መፂኡ ሰንሲቲቭ ሰብ ፊል ይገብሮ። ኢቭል ኤንቲቲ ኣብዚ ከባቢ ኣሎ ይብል። ክርስቲያን እንተኮይንካ እሞ ሰንሲቲቭ ንመንፈስ ቅዱስ እንተ ኮይንካ ፊል ትገብሮ ማለት እዩ። ሕጂ እቲ ገዛ ብምሉኡ I felt evil entity. He felt evil entity. ደሓር እንታይ እዩ ኮይኑ ኢለ ትስእ እንተበልኩ ኣብኡ ርእሱ ዝገለጸ ምስሉ ክፉእ ጋኒን ርእየ ኢሉ። እቲ ዓቢ ዓቢ ሰብኣይ ከዓ እቲ ናይ ጥንቲ ተመን ባዕሉ ምዃኑ ከዓ ፈሊጠ እየ ኢሉ መንፈስ ቅዱስ ሂብዎ ማለት እዩ። ደሓር ርኢ መሰ በልክዎስ እንታይ ኢለ ኢሉ ተበልክዎ ኣይትሕዙለይን ዲያብሎስ ይበሃል እዩ። ኣታ ድሁል ንስኻ ዲኻ ከዓ ካልእ መሲሉኒ እምበር ኢለ ሕቆ ሂበዮ ሃኒ ስእልና ንደቅስ ሽዑ ሽዑ ኢልዎ ኣበይ ከም ተሰወረ። ምኽንያቱ መሰል ኣለዎ። ናይ ክርስቶስ እንድሕር ኮይንካ ነቲ ስልጣን ናይ ጎይታ ክትጥቀመሉ መሰል ኣለካ። ነቲ መሰል ዝህበካ እቲ ውልድነት እዩ ማለት እዩ። እምበኣር ኣፍና ተራ ከይመስለኩም። ኣፍና መጽሓፍ ቅዱስ ብዙሕ ሎም መዓልቲ ተወሰነ ክዛረብ እየ፣ ግን ብዙሕ መዓልታት ክንመሃሮ ዝግባአና ኣፍና ብጣዕሚ ወሳኒ እዩ። ናይ ሮሜ ጸሓፊ እንታይ ኢሉ? እቲ ጽሑፍ ብኡ ዝኣምን ዘበለ ኣይሓፍርኒ ይብል እዩ እሞ ሰብ ብልቡ ኣሚኑ ይጸድቕ፣ ብኣፉ ተኣሚኑ ኸዓ ይድሕን። ስለዚ ኣፍካ የሱስ ጎይታ ምዃኑ እንተነገርካ፣ ብልብኻ እውን ኣምላኽ ካብ ሙታት ከም ዘተንስኦ እንተኣመንካ ክድሕን ኢኻ ኢሉ። ሕጂ ዘረባ ጎይታ ክቕበሉ ከለዉ ኣሕዋትና ስለምንታይ ኢና ከምዚ ኢልኩም ጸልዩ ንብሎ መስለኩም? ክዛረብዎ ኣለዉ። ብልቦም እንተ ደኣ ኣሚኖም ኮይኖም ብኣፎም ክዛረብዎ ኣለዉ። ኮንፈስ ክገብርዎ፣ ክእመንዎ ኣለዎም። ዘረባ ሓይሊ ኣለዎ። ዝኾነ ቃል ክትዛረቦ ከለኻ ተኣምኖ ይብሉኻ። እንተ ደኣ ተዛሪብካዮ ክትኣምኖ ትጅምር። ስለዚ ዘረባ፣ ሓይሊ ዘረባ ብጣዕሚ፣ ብጣዕሚ ንሰናይን ንኽፉእና ብጣዕሚ፣ ብጣዕሚ ሓያል እዩ። ስለዚ ዳዊት ኣመንኩ፣ ስለዚ ተዛረብኩ ኢሉ። ኢንፋክት ኢዮብ ኣብ 22:28 እንታይ ኢሉ? ዝሓሰብካዮ ዘበለ ክሰልጠካ፣ ብርሃንካ እውን ኣብ መገድኻ ክበርሃልካ እዩ ይብል ኣብ ትግርኛ። ኣብ እንግሊዝኛ "You shall also decree a thing and it shall be established to you." እንታይ ማለት እዩ? ንስኻ ክትእውጅ ኢኻ፣ እቲ ነገር ከዓ ክሰልጠካ እዩ። ንስኻ ብስልጣን ክትእውጅ ኢኻ። ንጉስ ጥራይ እዩ ዝእውጅ። ንጉስ ይእውጅ እዩ። ንጉስ ኣይገብር መሰለኩም ይእውጅ። ኣዋጅ ኢሉ ምስ ኣወጀ ነቲ ኣዋጁ ከዓ ከተግብረሉ ዝኽእል ሓይሊ ኣለዎ። ነገስታት፣ ሰራዊት የምጽእ፣ ፈረሰኛታት የምጽእ። ብናይ ዘመንና ከዓ ታንክታት ድዮም መዳፍዕ ድዮም ሓይሊ ኣለዎ። ኣብዚ ቦታ እዚ ከዓ እንታይ ይብል ኣሎ? ንስኻ ክትእውጅ ኢኻ፣ ከምቲ ዝኣወጅካዮ ከዓ ክሰልጠካ ኢሉ። ምኽንያቱ እቲ ስልጣን ብውልድነት ዝረኸብካዮ ስልጣን ማለያ የብሉን። ውሉድ ኣምላኽ ኢኻ። ሰብ ክርእየካ ከሎ ምናልባት ምስኪን ክትመስል ትኽእል ኢኻ። ምስኪን ክትመስል ትኽእል ኢኺ። ዝተሰበርካ ክትመስል ትኽእል ኢኻ። የሱስ ክርስቶስ ከምኡ እዩ መሲሉ። የሱስ ክርስቶስ ክርእይዎ ከለዉ ምስኪን መሲልዎም፣ ድኻ መሲልዎም፣ ድኹም መሲልዎም። ነገር ግን ብዘሎ ሰማይን ምድርን ብቓሉ ዝዓቆረ ምዃኑ ኣይፈለጥዎን። ክርእይዎ ከለዉ ብስጋ ግን ሓደ ድኹም፣ ሓደ ድኻ፣ ሓደ መሕደሪ ዘይብሉ እዩ ዝመስል። ሎሚ ከምኡ ክንመስል ንኽእል፣ ውሽጥና ግን ከምኡ ከይመስለኩም። ውሽጥኻ፣ ውሽጥኺ ብደገ ድላይካ ክትመስል ትኽእል ኢኻ። እዚ ምሰል፣ እቲ ምሰል፣ ውሽጥኻ ግን ናይ ክርስቶስ ስለ ዝኾንካ፣ ኣምላኽ መንፈሱ ማሕደሩ ዝገበረካ፣ ቃልካ ክትዛረብ ከለኻ ኣጋንንቲ ዝንቅጥቀጥሉ፣ ብዘሎ ሓይሊ ጸልማት እተንቀጥቀጥ፣ ልዕሊ ኩሉ ድማ ናይ ሲኦል ሓይልታት ክደፍሩኻ ዘይክእሉ፣ ብማዕዶ እኳ ክርእዩኻ እተሰንብድ ሰብ ኢኻ ማለት እዩ። እምበኣር ዘረባ ዝበልካዮ፣ ዓንቱ እንታይ ኢሉ ነይሩ ምስለኩም? ሰብ ነቲ ዝበሎ ጽልይዎን ከም ዝረኸብኩምዎ እመኑ እሞ ክኾነልኩም ኢሉ። ምናልባት መእሰሪ ክገብረላ ክንልምን ክንጽሊ ከለና ግና ከም ፍቓዱ ክንጽሊ ግባኣና። ክንልምንን ክንጽልን ከለና፣ ኢንፋክት ዮሃንስ፣ ቀዳማይ ዮሃንስ ምዕራፍ 4 እንታይ ኢሉ? ከምቲ ፍቓዱ ጌርና ተለመናዮ ይሰምዓና እዩ ኢሉ። ሕጂ ምናልባት ክንጽሊ ከለና ደይስማዕ ዓይነት ጸሎት ጸሊና ከም ዝኾነለይ ኣሚነ ኣለኹ ኢልና እንተ ደኣ ተዳፊርና ክንሓፍር ንኽእል ኢና። ከም ፍቓዱ ጌርና እንተለመናዮ ይሰምዓና እዩ። እቲ ኣብኡ ዘለና ትብዓት ድማ እዚ እዩ። ነቲ ዝለመናዮ ዘበለ ከም ዝሰምዓና ካብ ንፈልጥ ድማ ነቲ ካብኡ ዝለመናዮ ልማኖ ድሮ ከም ዝረኸብናዮ ንፈልጥ ኢና ኢሉ ዮሃንስ እዩ። ሕጂ እምበኣር ክንልምን ክንጽሊ ከለና ግን ከም ፍቓዱ ኢና ክንጽሊ። ፍቓድካ እንታይ እዩ ክንብል ኣለና። ቀደም ኣሕዋትና ነይሮም መገላግልትና፣ ዳርጋ ኩሎም ምሳና እዮም ዘለዉ ማለት እዩ፣ ዓዲ እንግሊዝ። ገሊኦም ከኣ ኣሜሪካ ኣለዉ። ማዕረ እታ ዝነብሩላ ዝነበሩ ከተማ፣ ቤትሲ ሽም ናይ ሓደ ከተማ ናይ ኣሜሪካ ጸዊዖማ ማለት እዩ። ሕጂ ሽም ናይታ ገዝኦምሲ ሓንቲ ከተማ ናይ ኣሜሪካ እያ። ኣብ ኣሜሪካ ከም ዝኸዱ ኣሚኖም እዮም ዝዛረቡ። ስለ ዝዘረብዎም ብምሉኡ በታ ከተማ እዮም ዝዛረቡ። ሓደ ሓደ መዓልቲ እንታይ ማለት ተበልክዎምሲ ኣብኡ ስለ ንኸይድሲ ኦረዲ ኣብዚ ከለና ጀሚርናዮ ኢና ኢሎም። የሱስ ጎይታ እዩ። እቲ እምነቶም ጽቡቕ እዩ። ጽቡቕ እዩ፣ መብዛሕትኦም ኣብዚ ኣለዉ ምሳና ማለት እዩ። ነገር ግን ከም ፍቓዱ እግዚኣብሔር ከ ኣበይ ዝደልየካ ክትፈልጥ ድማ ከም ፍቓዱ እንተለመንናዮ ዝብል ከኣ ክዝንግዕ የብልናን። ምናልባት ሓንሳብ ሓንሳብ ኩሉ እግዚኣብሔር ዝለመና ይህበና እውን ኢልና ከይንሓስብ፣ ከም ፍቓዱ እንተለመንናዮ ግን ከም ዝረኸብናዮ ኣሚንና ክንዛረብ ንኽእል ኢና ማለት እዩ። ያዕቆብ እንታይ ኢሉ? ትልምኑ ኢኹም እሞ ብፍትወት ስጋኹም ምእንቲ ክትዘርዎ ብኽፉእ ስለ ዝለመንኩም እሞ ኣይትቕበሉን ኢኹም ኢሉ። ሕጂ ክንልምን ከለና ንዓና ክኾነና ናይ ስጋ ገለ ዘይኮነሲ ከም ፍቓዱ ክንልምን ኣለና። ከም ፍቓዱ እንተ ደኣ ለሚንካ እግዚኣብሔር ክህበካ ብርግጽ እዩ። ከም ፍቓዱ እንድሕር ለሚንክዮ፣ ከም ፍቓዱ እንድሕር ለሚንካዮ፣ ፍቓዱ እንታይ ምዃኑ እውን ንእሽተይ ክዛረብ እየ። ከም ፍቓዱ፣ ከም ቃሉ ማለት እዩ። ፍቓዱ ዝብል ዘሎ ከም ቃሉ እንተ ደኣ ለሚንካዮ፣ እግዚኣብሔር ንቃሉ ዘኽብር ኣምላኽ እዩ። ኣሕዋተይ ሕዙኒ። ኣምላኽ ገጽ ሰብ የዳሉ ድዩ? ይመስለኩም ዶ ገጽ ሰብ የዳሉ? እዚ እንዳ ክስቶ እዩ፣ እዚ ዕድሚኡ ከምዚ እዩ፣ እዚ ከምዚ እዩ፣ ኣብ ቤተ ክርስቲያን ዲያቆን እዩ፣ ሽማግለ ይብል ድዩ እግዚኣብሔር? ኣይፋሉ። እግዚኣብሔር እንታይ ይብል መስለኩም? ወገን ቃሉ እዩ። ከም ፍቓዱን ከም ቃሉን ድሕሪ መጺኻዮ ይምልሰልካ። እንታይነትካ ብዘየገድስ፣ ድሕሪ ባይታኻ ብዘየገድስ፣ ጾታኻ ብዘየገድስ፣ ከም ፍቓዱ እንተ ደኣ ለሚንካዮ ይምልሰልካ። ስለዚ እግዚኣብሔር ወገን ቃል እዩ። እምበኣር ኣሕዋተይ፣ እምበኣር ዘረባ ስልጣን ኣለዎ። ዘረባ ዓብዪ ዓብዪ ስልጣን ኣለዎ። ዝሓለፈ እዋን እንታይ ኢለኩም ነይረ? ሰብ ከምቲ ዝሓስቦ እዩ። ናህና ፐርሰናሊቲ፣ ናህና ኣቋም፣ ናህና ብምሉኡ ሓሳብና ኢለኩም ነይረ። ኣብኡ ምናልባት ክውስኸልኩም ዝደሊ፣ ዘረባና እውን ምልኣት ልብና ኢሉ። ኣፍ ካብ ምልኣት ልቢ እዩ ዝዛረብ ኢሉ። እቲ ሕያዋይ ሰብ ካብ ጽቡቕ መዝገቡ ድማ ጽቡቕ የውጽእ ኢልዎ። እቲ ክፉእ ድማ ካብቲ ክፉእ መዝገብ ልቡ ክፉእ እዩ ዘውጽእ ኢልዎ። ልብና ዝመልኦ እዩ ዘውጽእ ኢልና ነርና። ስለዚ እምበኣር ልብና ዝመልኦ ስለ ዘውጽእ፣ ሕጂ እውን ሎማዓንቲ እውን ከርእየኩም ዝደሊ፣ ዘረባና ቋንቋና ሓይሊ ስለ ዘለዎ፣ ዝበልናዮ ከፈጽም ስለ ዝኽእል፣ ክንጥንቀቐሉ ይግባኣና። ሰለሞን ክመኽረና ከሎ፣ ሞትን ህይወትን ኢሉ ኣብ ስልጣን መልሓስ ኢሉ፣ እቲ ዘፍቅራ ኸዓ ፍሪኣ ክበልዕ ኢሉ። ሕጂ መልሓስና ሞትን ህይወትን ስልጣን ኣለዋ። ክልቲኡ ስልጣን ኣለዋ። ንክልቲኡ ወገን ክትከይድ ትኽእል እያ። ብፍላይ ናይ ጎይታ ምስ ኮንና። ሓደ ለባም ባርያ ነይሩ ኢሎሞ። እቲ ባርያ ብጣዕሚ ለባም እዩ። እዚ ለባም ባርያ ኣገልጋሊ ናይ ሓደ ራባይ እዩ ነይሩ፣ ወይ ከዓ ናይ ሓደ ረቢ ንብሎ ኣብ ትግርኛ። ኩሉ መዓልቲ ስለ ዝግረም፣ እቲ ራባይ ተሲኡ እንታይ ኢልዎ? ሓደ ንግሆ፣ "በጃኻ እባ ዝጠዓመት መግቢ ሎማዓንቲ ግበረልና" ኢልዎ። ሕራይ ኢሉ ዕዳጋ ከይዱ፣ እንታይ ከም ዝገበሮ ኣይፈለጦን፣ ጥብሲ ጠቢሱ ሂብዎ። ክበልዕ ከሎ ሽዑ፣ "እንታይ እያ እዚኣ?" ኢልዎ። "መልሓስ እያ" ኢልዎ። "ስለምንታይ ደኣ ጥዕምቲ ኢልካ ሂብካኒ እዚኣ?" ኢልዎ። ምኽንያቱ መልሓስ ትባርኽ፣ ትምርቕ፣ ትንእድ፣ ልዕል ተብል፣ ትዝምር፣ ትጽሊ። መልሓስ ዝጠዓመት እያ ኢልዎ። ንጽባሒቱ ኸዓ እስከ ሎምስ ክፍትኖ ኢሉ፣ "እታ ዝኸፍአት ምግቢ ግበረለይ" ኢልዎ። ንጽባሒቱ እውን መልሓስ ገይሩሉ ማለት እዩ። ሎሚ ኸ ስለምንታይ መልሓስ ኢልዎ? መልሓስ ትረግም፣ ተዋግእ፣ ትጻላእ፣ ተጸልም፣ ተሰይጥን። ስለዚ መልሓስ ዝጠዓመት እያ፣ ዝኸፍአት እያ ኸዓ ኢልዎ መልሓስ። ስለዚ ያዕቆብ እንታይ ኢሉ መስለኩም? ኣብ ኣካላትና ሰፊራስ ኢልዋ። እዛ ንእሽተይ ነገር፣ ንእሽተይ ሓዊ ዱር ተንድድ ኢልዋ። ትፈልጡ ዲኹም ክልተ ሃገራት ብምልሓስ ከም ዝበኣሱ? ብዙሕ ውግእ ከም ዝኸውን? ሓንቲ ነገር ኣብ ባይታ ዘየለ ከሎ መልሓስ በይና መዳፍዕ ኣልዒላ ሰብ ከም ዝቃተሉ ከም ትገብር ትፈልጡ ዲኹም? ቅዱሳን፣ መልሓስ ንእሽተይ እያ። ከምዚ ብናይ ዓድና ኣዘራርባ ንብሎ ዓጽሚ ይብላን፣ ዓጽሚ ንኽትሰብር ትሰባብር እምበር፣ ትሰብር ጥራይ ኣይኮነትን፣ ትሰባብር ሓይሊ ኣለዋ። ዝገርመኩም ካብ መልሓስ ብዝወፅእ ቃል ንሓደ ሰብ ሊፍት ኣፕ ጌርካ ናብ በሪኽ ከተውፅኦ ትኽእል ኢኻ። ነቲ ካልእ ከዓ ሒዝካ ናብ ጉድጓድ ከተእትዎ ትኽእል ኢኻ። መልሓስ ዘለዋ ሓይልን ስልጣንን ማእለያ ይብሉ። መንፈሳዊ ስፒሪቹዋል ኸ ሓደ ነገር ክነግረኩም እዩ። ኣብ ዘፍጥረት ምዕራፍ 31 ኣሎ ሓደ ክፍሊ። ኣብኡ ያዕቆብ ካብ ላባን ሃዲሙ ክኸይድ ከሎ ሃዲሙ ኸይዱ ኣንስቱ ሒዙ ምስ መፀ ድሓር ራሄል ጣዖት ናይ ኣቦኣ ሰሪቓ መፅያ። ዋ ተረዳዲኦም ስለምንታይ ደኣ ናይ ኣምላኽ ኣቦኻ ተዛሪቡኒ ኢልዎ ከይትንክፎ ስለ ዝበለኒ ግን ጣዖተይ ስለምንታይ ሰሪቕካዮም ምስ በሎ ያዕቆብ እንታይ ኢልዎም ስለኩም? እቲ ኣማልኽትኻ እተረኽቦ ግና ሞት ይሙት ኢሉ። እዚ ኸዓ ኣብለና እቲ ቃል ያዕቆብ ራሄል ከም ዝሰረቐቶ ኣይፈለጠን ነበረ እሞ እቲ ኣማልኽትኻ ዝተረኽቦ ሰብ ሞት ይሙት ኢሉ። እቲ ዝዛረብ ዘሎ ሕጂ ያዕቆብ እዩ። ያዕቆብ ከዓ ሰብኣያ እዩ ንራሄል። ኣብ ርእሲኣ ስልጣን ኣለዎ። እዚ ቃል እዚ ክዛረቦ ከሎ ኣይመሰሎን፣ ከም ዝሓዘቶ እውን ኣይፈለጠን። ዝገርመኩም ገና ኣብ መገዲ ኔክስት እዋን ክትከይድ ከላ ረኣይኹም ኣዊ ኣብቲ መገዲ እያ መይታ ራሄል። ምክንያቱ ካብ ኣፉ ዘውፅኦ ቃል ሞትን ህይወትን ኣብ ስልጣን መልሓስ ኣሎ። በዓል ስልጣን ኣብ ልዕሊኣ ከዓ ስልጣን ትፈልጡ ዲኹም ኣሕዋት ኣሓት? ኣብ ልዕሊኻ ስልጣን ዘለዎ ሰብ ቃል ኣባኻ ተተዛሪቡ ሌጂቲሜት ዝኾነ ስልጣን ዘለዎ ሰብ ሕጋዊ ዝኾነ ስልጣን ዘለዎ ሰብ ኣብ ልዕሊኻ ቃል ምስ ዝዛረብ ምክንያት ዘይብሉ እንድሕር ተዛሪቡ መፅሓፍ ቅዱስ ብዘይ ምክንያት መርገም ኣይመፅእን እዩ ይብለና። ሓቀኛ ዝኾነ እዛ ሰብ እዚኣ ናይ ሓቂ እያ ሰሪቓቶም ጣዖት ሒዛ እያ ወፂኣ ዝተረኽቡ ከዓ ሞት ይሙት ኢሉ። ሕጂ ኣብ መንፈሳዊ ዓለም እቲ ቃል ሰሪሑ ማለት እዩ። እቲ ቃል ሰሪሑ እታ ዘፍቅራ ራሄል ሸዓ ኣብታ መገዲ እያ መይታቶ፣ ኣብታ መገዲ መይታ ብለና። ኢንፋክት ኣብ ማውታ ክትመውት ከላ ነፍሳ ክትወፅእ ከላ ድማ ስሙ ነቲ ቆልዓ ቤን ኦኒ ኢላቶ። ቤን ኦኒ ማለት ውሉድ ሓዘነይ ማለት እዩ። ውሉድ ሓዘነይ ኢላቶ። ያዕቆብ ግን ስለ ዝፈልጦ ውሉድ ሓዘነይ እንዳበለ እንተ ደኣ ዓብይዎ ሓዘን ከም ዘምፃሉ ስለ ዝፈለጠ ኣይ ኣይፋሉጥ ቢንያም ኢልዎ። ቢንያም ማለት ከዓ ሓይለይ ማለት እዩ። ውሉድ የማናይ ሓይለይ ማለት እዩ። ስለዚ ቀይርዎ ማለት እዩ። ክፅውዖ ከሎ ቤት ሓዘነይ ዘይኮነ ቤት ሓይለይ ኢልዎ። ሓይለይ ኢልዎ። ውሉድ ሓይለይ ኢልዎ። ቅዱሳን ኣፍና መልሓስና ክንዛረበሉ ከለና ስልጣን ኣለዎ። ስለዚ ድማ ኢና ክንጥንቀቀሉ ዝግባኣና። መዓስ ንጥቀመሉ ክንጥንቀቀሉ ይግባኣና። ስለዚ ድማ ኢና መፅሓፍ ቅዱስ ህይወት ዝፈቱ ብለና ጴጥሮስ ክዛረብ ከሎ ዕድመ ዝፈቱ ህይወት ዝፈቱ እንተ ደኣ ኣሎ ኮይኑ መልሓሱ ካብ እከይ ከናፍሩ ከዓ ካብ ምዝራብ ጥበራ ይሓሉ ይብለና። ምክንያቱ ኣፍና ንክልቲኡ ስልጣን ስለ ዘለዎ ክንመሃር እዩ መንፈስ ቅዱስ ክምህረና ስለ ዝደለየ እዩ። እምበኣር ስልጣን ዘለዎ ሰብ ኩሉ ግዜ ኣብ ልዕሊና ስልጣን ዘለዎ ሰብ ኣብኡ ከለኹ እስኪ ክዛረብ ኣሕዋተይ። ብዙሕ ግዜ ቀደም ዲያብሎስ እውን ዝፈተነና እንታይ ትልኩም ስልጣን ዝብል እዩ። ካብ ዘፍጥረት ምዕራፍ 3 ጀሚሩ ክሳብ ሎም መዓልቲ ናይ ስልጣን ባእሲ እዩ ዘሎ ብዓለም። መን ይሕይል እዩ ዘሎ ባእሲ። ኩሉ ውግእ ረኣይዎ ናይ ስልጣን ባእሲ እዩ። እዚ ከዓ ዲያብሎስ ቀደም ንሱ ዝወደቀሉ ንዓና ከዓ ናባና ዝሕለፎ እዩ። ዝገርመኩም ብፍላይ ኣብ መንጎ ሰብኣይን ሰበይትን ከዓ ስልጣን ሰብኣይ ርእሲ ሰበይቲ ክበሃል ከሎ ሕጂ መጽሓፍ ቅዱስ ማዕሬና እየን፣ ማዕሬና ኢኽን። ነገር ግን ስልጣን ግን ሰብኣይ ኣለዎ ማለት እዩ። ርኢኹም? ኣምላኽሲ ክልተ ስልጣን ክኸውን፣ ክልተ ርእሲ ክኸውን ስለ ዘይክእል ንሓደ ርእሲ ሂብዎ። ነገር ግን ለይትን መዓልትን ሰብኣይ ኣነ እኮ ስልጣን ዘለኒ እንዳበለ ይሓስብ ማለት ግን ኣይኮነን። ኩሉ ግዜ ስልጣን ዘለኒ እኮ ኣነ እየ እንዳበለ፣ ኤግዛምፕል ክበክን ኣሓት። ንኣብነት ደቂ ኣንስትዮ ኣብ ደቀን ስልጣን ኣለወን። ኣብ ደቀን ስልጣን ስለ ዘለወንሲ ኣነ እኮ ስልጣን ኣለኒ፣ ከንበርኩኸ እየ ኢለን ሓስባን እየን። ኣይፋለንን፣ ኣይፋለንን። ደቅና ምስ ቀጻዕናዮም ንጠዓስ እንዲና ሓንሳብ ሓንሳብ። ከምኡ ኸዓ ሰብኡት እምበኣር ብዛዕባ ኣብ ኣንስቲ ዘለዎም ስልጣን ዘኪሮሞ እውን ኣይፈልጡን እዮም። ኣነ ዘኪረ ኣይፈልጥን እየ። ኣሕዋትኩም ክትዝክርዎ ክገርመኩም። ነገር ግን ዲያብሎስ እንታይ ይገብር መሰለኩም? ስልጣን ካብ ዘፍጥረት ምዕራፍ 3 ኣትሒዙ ክሳብ ሎም መዓልቲ መን ይወፅእ መን ይልዕል፣ ኣብ ኩሉ ሃገራት ዘሎ ውግእ፣ ኣብ ኩሉ ሃገራት ዘሎ ምትፍናን፣ ኣብ ደቂ ሰብ ዘሎ ምትፍናን፣ ኣብ ሃይማኖት ዘሎ ምትፍናን፣ ኣብ ኩሉ ዘሎ እዚ እዩ ኣሕዋተይ። ካብዚ እግዚኣብሔር ነገር ግን ክደብለኩም ዘሎ ግን እንታይ መስለኩም? ስልጣን ዘለዎ፣ ሌጂቲሜት ስልጣን ዘለዎ ሰብ ንስኹም ተሰማምዕዎ ኣይተሰማምዕዎ፣ ስልጣን ዘለዎ ይምሰልኩም ኣይምሰልኩም፣ ንዓቕዎ ኣይትንዓቕዎ፣ ኣብ ልዕሌኹም ምስ ዝዛረብ፣ ኣብ ልዕሌኹም ቃል ምስ ዘውፅእ እሰርሕ። ምኽንያቱ እቲ ስልጣን ናይ መን እዩ? ናይ እግዚኣብሔር እምበር ናቱ ኣይኮነን። ናይ ሰብኣይ ከይመስለኩም ስልጣን፣ ስልጣን ናይ እግዚኣብሔር እዩ። ሰብኣይ ክዕምፅ እንተ ደኣ ጀሚሩ እግዚኣብሔር ባዕሉ ዲል ክገብር እዩ ምስኡ። እግዚኣብሔር ንዓማፂ ይቃወሞ። እግዚኣብሔር ምስ ጠዋይ ጠዋይ እዩ፣ ምስ ቄናን ቄናን እዩ። እግዚኣብሔር ባዕሉ ይጻቦ። ነገር ግን ሰበይቲ ግን ንዕኡ ኢላ ክተልዕሎ ብዛዕባ ስልጣን ከምዚ ዝገበርካ ኣይግብኣን እዩ። እናሓለፉ ሓንቲ ሓንቲ ቃል ጎይታ ኣብ ልበይ ተንቢሩ ብዛዕባ ሓዳር ክዛረብ እየ ማለት እዩ። ክብሪ ንኣምላኽ ይኹን። ነገር ግን መልሓስና ግን ክንዛረበሉ ከለና ክንጥንቀቐሉ ይግብኣና። ልኡም ዘረባ መዓር ወለላ ኢሉ፣ ንነፍሲ ጥዑም ንዕጽምቲ ኸዓ ጥዕና ኢሉ። ሕጂ መልሓስና ልኡም ዘረባ ክኸውን ከሎ ንነፍሲ ጥዕና እዩ። እቲ ንሰማዕቱ ንበረኸት ዝኸውን ንምህናጹ ዘድሊ ሰናይ ዘበለ ዘረባ ደኣ ተዛረቡ እምበር ዘይጠቅም ዘረባስ ካብ ኣፍኩም ኣይውፃእ። ነቲ ንመዓልቲ ምድሓን ንተሓተምኩምሉ ናይ ኣምላኽ መንፈስ ቅዱስ ኣይተጉህይዎ። ሕዙን ኣሕዋተይ፣ ካብ ኣፍና ዘይጠቅም ዘረባ ክወፅእ ከሎ ንባዕልና መንፈስ ቅዱስ ክጉሂ ይጅምር፣ ኣባና ክጉሂ ይጅምር። መንፈስ ቅዱስ ክጉሂ ይጅምር። ቅዱሳን ዘይጠቅም ዘረባ ክዛረቡ ክጅምሩ ከለዉ፣ ቅዱሳን ካብቲ መገዲ ወፂኦም ናብ ገለ ክኣትዉ ከለዉ መንፈስ ቅዱስ ክጉሂ። ስለ ዘይጠቅም ዘረባ ካብ ኣፍኩም ትዛረብዎ ኣፍ ሓደገኛ ስለ ዝኾነ። ሕዙን ኣሕዋተይ፣ ድግምቲ ዝበሃል ሰሚዕኹም ዶ ትፈልጡ? ንገንሕ ኢና ሓንሳብ ሓንሳብ ናይ ድግምቲ መንፈስ ኢልና ንግልብጦ፣ እግዚኣብሔር ግን ሓዮ። ድግምቲ ማለት ምድጋም ዘረባ ማለት እዩ። ጠንቆልቲ ንዝደለይዎ ሰብ፣ ነቲ ዝጸልእዎ ሰብ እንታይ እዮም ዝገብሩ? ይዛረቡ፣ ኣብ ልዕሊኡ ይዛረቡ፣ ክፍኣት ይዛረቡ፣ ሕማም ይዛረቡ፣ ሞት ይዛረቡ ማለት እዩ። ክቐትልዎ ንዘለይዎ ይሙት እናበሉ ይደግምሉ፣ ይደጋግምዎ፣ ይዛረቡ። እዚ ናይ ዊችክራፍት መንፈስ ንብሎ። ትፈልጡ ዲኹም ኣመንቲ ባዕልና ዲያብሎስ ናይ ዊችክራፍት መንፈስ ኢምፕሎይ ከም ዝገብረና? ከይተረዳኣና ናይ ዊችክራፍት መንፈስ መሳርሒ ንኸውን። ብኸመይ በሉኒ? ናይ ዊችክራፍት መንፈስ ብዘረባ እዩ ዝሰርሕ። ስለዚ ክንዛረብ ከለና እቲ ቃላትና እንታይ ይገብሮ መስለኩም? ንዕኡ ክጥቀም ነቲ ቃላት፣ ምኽንያቱ ንዛረቦ ዘለና ቃላት ሓይሊ ስለ ዘለዎ። ናይ ድኹማት ቃላት እንድሕር ንዛረብ ኣለና ኮይንና፣ እንተ ደኣ ስንፍና ንዛረብ ኣለና ኮይንና፣ ኣብ ልዕሌና ኮነ ኣብ ልዕሊ ካልኦት ዊችክራፍት እዩ ማለት እዩ። እቲ ዝገርም ድማ ንባዕልና ኸማን ደገ ስለ ንኸፍተሉ ንጸላኢ እዩ። ካብ ኣፍና እነውፅኦ ቃል ብምሉእ ዘረባ ሓይሊ ኣለዎ። ካብ ኣፍና ወሲዱ ንገሊኦም ክጎድኦም ይኽእል እዩ፣ ወይ ናባና ክምለሰና ይኽእል እዩ። ንዛረቡ ካብ ኣፍና ክንጥንቀቐሉ ይግባኣና ማለት እዩ። እቲ ኣፉን መልሓሱን ዝሕሉ ሰብ ንነፍሱ ካብ ጸበባ ይሕልዋ። ኣፉ ዝሕሉ ህይወት ይባልህ፣ ከናፍሩ ጋህ ዘብል ግና ጥፍኣት ይረኽቦ ብለና መጽሓፍ ቅዱስ። እምበኣር ዘረባና ስልጣን ኣለዎ። ዘድልየኒ ዘረባና ስልጣን ከም ዘለዎ። ያዕቆብ ከይተረድኦ ኣብ ልዕሊ ሰበይቱ ስልጣን ዘለዎ ምስ ዝዛረብ ተረዲእዎ። ስለዚ ድማ ኢና ኩሉ መዓልቲ ዘረባና ከም ብጨው ዝተቐመመ ብጸጋ ክኸውን ዘለዎ። ንዝሰምዕዎ ዘበለ ኩሉ ዝባርኽ ክኸውን ዘለዎ። ሎም መዓልቲ ኣርእስተይ ብፍላይ ግን ብዛዕባ እምነት ስለ ዝኾነ፣ ነቲ ዝጸለኻዮ ነገር ከም ፍቓድ ኣምላኽ፣ እዚ ነገር እዚ ኣብ ቅድሜኻ ከረን እንተሎ፣ ሎም መዓልቲ እዚ ከረን እዚ ካብኣይ ክለዓል ኢልካ ብእምነት እንድሕር ጸሊኻ፣ ሕማም እንድሕር ኮይኑ፣ መጽሓፍ ቅዱስ እንታይ እዩ ዝብለና? ኣነ ፈዋሲኻ ኣምላኽ እየ ኢሉ። እቲ ንግብፃውያን ዝለኣክዎ ሕማም ናባኻ ኣይክልእኾን ኢሉ። ብቁስሉ ኢኹም ዝሓወኹም ኢሉ። እዚ ቃል እዚ ስለ ዘለካ መመርኮሲ ፍቓድ ኣምላኽ ምዃኑ ስለ ትፈልጥ ጎይታ፣ እዚ ዓቢ ኸረን እምበኣር ኣብ ቅድመይ ዘሎ ሕማም ከም ቃልካ መሰረት ብናዝሬታዊ ብኢየሱስ ክርስቶስ ስም ይረግሞ ኣለኹ፣ ወርሕቆ ኣለኹ ክትብል ከለኻ እግዚኣብሔር ንቃሉ ይተግሃሉ፣ እቲ ቃልካ ይሰርሕ። ከም ዝተፈጸመ ክትእውጆ ትኽእል ኢኻ። ብኸመይ ተልኩም ቃሉ ስለ ዝብል፣ ፍቓዱ ምዃኑ ስለ ንፈልጦ። የሱስ ክርስቶስ ስለ ዝሞተሉ፣ የሱስ ክርስቶስ ብቁስሉ ክንሓዊ ስለ ዝደለየና። ስለዚ እንተ ደኣ ኣሚንና ክንዛረብ ንኽእል ኢና ማለት እዩ። ነቲ ኣባና ዝተዛረብናዮ ነገር ክንዛረቦ፣ ክንእውጆ ንኽእል። ክትእውጅ ኢኻ ክሰልጠካ ኢሉ ኣንቢበልኩም ነይረ ዓንተው እዩ። እቲ ጸለኻዮ ጸሎት ክትእውጆ ትኽእል ኢኻ። እግዚኣብሔር ምሳይ እዩ፣ ፈዊስኒ እዩ፣ ኣናጊፍኒ እዩ፣ ኣሳጊሩኒ እዩ፣ ሰንሰለተይ በቲኹ እዩ ክትብል ትኽእል ኢኻ። ስለምንታይ? እግዚኣብሔር ፍቓዱ ስለ ዝኾነ። ዘረባኻ ብምሉኡ ከም ቃሉ ቀሚምካ ንፍቓዱ ክትዛረቦ ትኽእል ኢኻ። ነገር ግን ክትዛረብ ከለኻ ትጥንቀቕ ማለት እዩ። እግዚኣብሔር በፂሕኒ እዩ ክትብል ከለኻ ክትጥንቀቐሉ ይግባኣካ። ምናልባት ጎይታ ፈዊስኒ እዩ እንተ ኢልካ እንድሕር ጸሊኻ ከም ዝፈወሰካ ኣሚንካ ክትመላለስ ትኽእል ኢኻ ማለት እዩ። እግዚኣብሔር ከም ዝረዳእካ ኣሚንካ ክትመላለስ ትኽእል ኢኻ። መጽሓፍ ቅዱስና ጸሎት ልክዕ ከም ጥንሲ እዩ። ንኹሉ ብግዜኡ ጽቡቕ ገበሮ ይብለና። ሎሚ ክንጽሊ ከለና ብዒንትና ንሪኦ ነገር የለን። ጎይታ ከም ቃልካ ይጽሊ ኣለኹ፣ ስለ ዝረዳእኻኒ ተመስገን ክንብሎ ከለና ምንም ኣይትርእን ኢኻ። ሽዑ ልክዕ ጥንሲ ኣይረአን እዩ። ሓንቲ ኣደ ኣብ ማህፀና እንተ ደኣ ዘርኢ ተኺላ ኣይረአን እዩ። ዝተወሰነ ግዜ ወላ ሓንቲ፣ ወላ ሓንቲ ኣይፍለጣን እዩ። ነገር ግን ግዜ እናወሰደ፣ ግዜ እናወሰደ፣ ግዜ ብግዜኡ ኸዓ ትወልድ ማለት እዩ። ጸሎትና ኸዓ ልክዕ ከምኡ እዩ። ኣብ መንፈሳዊ ዓለም ልክዕ ምስ ዘራእናዮ ብግዜኡ እቲ ዝዘራእናዮ ይውለድ ማለት እዩ። ስለዚ ክርስትያን እንድሕር ጸልዩ ኣብ ቅድሚ ጎይታ ቀሪቡ ብእምነት ንሓደ ኸረን ክለዓል እንተ ደኣ ጸልዩ፣ ብድሕሪኡ ልክዕ ነፍሰ ጾር እንድሕር ኮይና ሓንቲ ኣደ እትገብሮ ነገር ኣለዋ። ነፍሰ ጾር ምስ ኮነት ኣይትዘልልን እያ። ነፍሰ ጾር ምስ ኮነት ምናልባት ከበድቲ ነገራት ተላልዒላ ሓደጋ እዩ። ነፍሰ ጾር ምስ ኮነት ኩዕሶ እንድሕር ተጻዊታ ንኣብነት ሓደጋ እዩ። እንታይ እያ ትገብር? ትከላኸሎ። ኩሉ ግዜ ኣብቲ ኣብ ውሽጣ ዘሎ፣ ኣብ ማህፀና ዘሎ ህፃን ትከላኸሎ። ብኣበላልዓኣ፣ ኣነባብራኣ፣ ምንቅስቓሳ ብምሉኡ ሊሚት ይኸውን። መንፈሳዊ ዓለም ከ ከምኡ እዩ። ሓደ ነገር እንድሕር ደኣ ጸሊና፣ ጎይታ ከም ቃልካ እዝን እዝን እንተ ደኣ ኢልና፣ ኣብ መንፈሳዊ ዓለም ተወዲኡ ኣሎ ማለት እዩ። እግዚኣብሔር ሽዑ ምስ በልና እግዚኣብሔር ሰሚዕና ኣሎ። ሰሚዕና ኣሎ። ዘይሰማዓኩም ከይመሰለኩም እግዚኣብሔር ሰሚዕና ኣሎ። ነገር ግን ብግዜኡ ክንሓልፎ ዝግባኣና እግዚኣብሔር ሽዑ ሽዑ ሰሚዕና ክነሱ እግዚኣብሔር ኣብ ስራሕ ኣሎ። ንሕና ኸዓ ናይ እምነት ጀጋኑ ስለ ዝኾንና ንዛረቦ፣ ከም ቃሉ ንእውጆ፣ ንቃሉ ንእውጆ፣ ንቃሉ ጸሎትና ንእውጆ። ከም ዝረኸብናዮ ኸዓ ኣሚንና ንመላለስ። ነገር ግን ልክዕ ከም ጥንሲ ናይ እምነት ምክልኻል ክንገብረሉ ይግባእ። ንኣብነት ኣብ መጽሓፍ ቅዱስና ቅድሚ ኔጌቲቭ ምዝራበይ ኣብ ካልኣይ ነገስት ምዕራፍ 4 ሓንቲ ሰበይቲ ኣላ። እዛ ሰበይቲ እዚኣ ውላድ ሂብዋ እግዚኣብሔር። ነፍሰ ጾር ምስ ኮነት ሽዑ ብግዜ ኸዓ ቆልዓ ተወሊዱ፣ ሓደ መዓልቲ ግን ሓሚሙ መይቱ። ኣቦኡ ምስ ሓመመ ንገዛ ሰዲድዎ፣ ኣብ ገዛ ኣብ ብርካ ደቂሱ ውዒሉ፣ ድሓር መይትዋ። ሕጂ ምስ ሞታ እዛ ሰብ እዚኣ ንጎይታ ተለማሚዳቶ እያ። ስለዚ ሞይቱ ምስ ረኣየቶ ኡ ኢላ ሰብኣያ ክትትእክብ ነይራ። ኣይተድክምዮ፣ ንቕበሮ ኢሎም ምቐበርዎ። ንወላ ሓደ ሰብ ኣይነገረትን። ስቕ። ንሰብኣያ ልኢኻ እምበኣር ሓደ ኣድግን ሓደ ኣገልጋልን ለኣኸለ። ስለምንታይ ኢልዋሲ ናብቲ ኣገልጋሊ ናብ ኤልሳእ ክኸይድ እየዋ። ሰርቂ ወርሒ ኣይኮነን፣ ሰንበት ኣይኮነን። ስለምንታይ ኢልዋ? ደሓን ደሓን ኢላቶ። ምክንያቱ ተትነግሮ ነይራ ሽግር እዩ ዝመጽእ። እቲ ቆልዓ መይቱ ምመፁ ኩላቶም ሆሆ ምኾነ ምኸልከልዋ፣ ሕጂ መይቲ እዩ ኢሎም ምቐበርዎ። እዛ ሰብ እዚኣ ግን እቲ ነገር እቲ ኣብ ውሽጣ ተወሊዱ ኣሎ። ንሳን ምስ እግዚኣብሔር ኣምላኻን ጥራይ እያ ትካታዕ ዘላ። እምነት ናይ ውሽጢ እዩ። ገሊኡ ወላ ንኣገልጋሊ ወላ ንዓይ ተነጊርኩምኒ ኣብ ስጋ እንድሕር ጸኒሐ፣ እዚ ደኣ ከመይ ኢሉ ክኸውን ኢለ ልብኹም ክሰብረኩም ይኽእል እየ። ወላ ንዓይ እየ ዝብለኩም ዘለኹ። ምክንያቱ ኣብቲ ንስኹም ዘለኩም መንፈስ እንድሕር ደኣ ጸኒሐ ንዓይ ከቢድ ክኸውን ይኽእል እዩ። ሓደ ሰብ እንታይ ኢሉ መስለኩም? ቀደም ዘንበብክዎ መጽሓፍ እንታይ ኢሉ? ሓደ ግዜ ብጥሜት ንሳቐ ስለ ዝነበርና ኢሉ፣ ጥሜት ነይሩ ኣብ ዓዶም፣ ብዙሕ ጥሜት ስለ ዝነበረ ንበልዖ የብልናን፣ ስራሕ የብልናን፣ ስራሕ የለ፣ ምግቢ የለ። ስለዚ ኩሉ ግዜ ጾምን ጸሎትን ኢሉ ሙሉእ መዓልቲ ክጽሊ እየ ዝውዕል፣ ስራሕ የብለይን፣ ምግቢ ኸኣ የለን። ስለዚ ለይትን መዓልትን ንጸሊ ንጸውምን ኢሉ። ክጽሊ ክጸውም፣ ክጽሊ ክጸውም ከለኹ ሓደ መዓልቲ ጎይታ ይመጽእ እሞ ደሓር እንታይ ይብለኒ ኢሉ፣ ኣገልጋሊ ከኣ እዩ፣ ፓስተር ከኣ እዩ። እታ ዘለዋ ማሕበር ከኣ ገዛ እውን የብላን። ኣበይ እያ ተምልኽ መስለኩም? ወታደራት ዝገደፍዎ፣ ዝደርበይዎ፣ ዝጓሓፍዎ ቴንዳ፣ ነቲ ቴንዳ ዘርጊሖም ኣብ መሬት ኮይኖም እዮም ዝጽልዩ። ናይታ ማሕበር ኣባላት ከኣ ሸሞንተ እዮም፣ ስሻምና እዮም ማለት እዩ። ነገር ግን ግዜ እውን ኣለዎም፣ ጥሜት እውን ኣለዎም። ብዙሕ ግዜ እዮም ዝጸውሙ ዝጽልዩ። ለይትን መዓልትን ይጸውም፣ ለይትን መዓልትን ክጸውም ከሎ ጎይታ ሓደ መዓልቲ እንታይ ኢልዎ? ስማዕ እንዶ፣ እዛ ማሕበር እዚኣ ሲ ዓባይ ማሕበር፣ ኢንፋክት ካብ ዓለም ዝዓበየት ማሕበር ክትከውን እያ ኢሉ። እሱ ኸዓ ከምኡ ክዛረብ ጀሚሩ። ሽዑ ሓደ መዓልቲ ኣብቲ ጉባኤ ወፂኡ፣ እቶም ሸሞንተ ማለት እዩ፣ ብጥሜት ዝሳቐዩ ኣለዉ፣ ዝርእይዎ ዘለዉ ጥሜት እዩ። ንመዓልቲ ሓንሳብ እውን ኣይበልዑን እዮም። እታ ሃገር ብውግእ ማሲና እያ። እዛ ማሕበር እዚኣ ኣብ ዓለም ዝዓበየት ክትከውን እያ ኢሉ። ደሓር ኩሎም ስሒቖሞ። ብፍላይ ሕፅይቱ ነይራ። ኣብቲ ኣባላት ሕፅይቱን ሓማቱን ከኣ ኣመንቲ እየን። ምስ ሰምዓ ተቖጢዐን ኣብ ደገ ጸዊዐን፣ "ስማዕ" ኢለንኦ። ብፍላይ ሕፅይቱ፣ "ካልኣይ መዓልቲ ተውፅያ እዚኣ ክፈትሓካ እየ" ኢላቱ። "ኣነ ጥዑይ መሲልካኒ እምበር ንዓኻ ኣይረኣያን እዩ፣ ንዓኻ ኣይረኣያን እዩ፣ ንዓኻ ኣይረኣያን እዩ። ዳዊትሲ ነዚ ዘይተገዝረ ፍልስጤማዊ ክብል ከሎሲ ኤልያብ እኮ ሓዉ፣ ዓብ ሓዉ እኳ እዩ፣ ኣገልጋሊ እኳ እዩ፣ ሰራዊት ኣምላኽ እኳ እዩ፣ ዓብ ሓዉ እኳ እዩ። ነገር ግን ኣንታ ቆልዓ እተን ሒደት ኣባጊዕኻ ኪድ እስከ ኢልዎ። ውግእ ዲኻ ትፈልጡ ዲኹም? እስኻ ኣብ ልብኻ ዘሎ፣ እስኺ ዝኣመንክዮ፣ ምስ ጎይታ ዝወዳእክዮ፣ ዳዊት ምስ ጎይታ ተለማሚዱ፣ ንበይኑ ዝተለማመዶ ልምዲ ኣለዎ። እግዚኣብሔር ኣላሚድዎ እዩ፣ ውግእ ኣላሚድዎ እዩ። ምስ ኣንበሳ፣ ምስ ልቢ ኣላሚድዎ እዩ። ኣላሚድኪ ክኸውን ይኽእል እዩ። ኣብ በይንኺ፣ ኣብ መደቀሲኺ እናሎስኪ፣ ጸብሒ እናሰራሕኻ፣ እናዓየኻ ኣላሚድካ ክኸውን ይኽእል እዩ መንፈስ ቅዱስ። ኣሕዋት፣ የላምድ እዩ መንፈስ ቅዱስ። ኣብ ጉባኤ ጥራይ ከይመስለኩም፣ እግዚኣብሔር ንትሑታት፣ ንስቡራት፣ ነቶም በይኖም ዘለዉ፣ ሰብ ዝረስዖም፣ ሰብ ዝረስዖም፣ ብሰብ ክረኣዩ ከለዉሲ ማንም ሰብ ዘይፈልጦም፣ ኣብ በይኖም መንፈሳዊ ውግእ ይምህሮም፣ ይዛረቦም እግዚኣብሔር። ንሕና ሕጂ ኣምላኽ ምሕረት ግበረልና፣ ኣብ መንፈስ ክንከውን ኩሉ ሻዕ ክንለሊ። ምኽንያቱ ሰብ እንታይ ዝርኢ? ገጽ ሰብ ርኢ። እዚ ደኣ ክስቶ እንድዩ ኢኻ ትብል። ገና ከይተዛረበ ከሎ ድሕሪ ባይቱ ኢኻ ተምጽእ። እንታይ ኢልካ ከተቕርቦ? እዚ ደኣ ክስቶ እንድዩ ወዱ፣ ምኽንያቱ እግዚኣብሔር ግን ልቢ ምስ ኣምላኽ ዝወድኦ ነገር ይህልዎ ይኸውን። እግዚኣብሔር ኣብ ውሽጢ ኣትዩ ምስኡ ዲል ዝገበሮ ይህልዎ ይኸውን። ዝመሃሮ ነገር ይህሉ ይኸውን እግዚኣብሔር። ስለዚ ኣነን ኣሕዋተይ ነፍሲ ወከፍና ብፍላይ ኣገልገልቲ ካብቲ መንፈስ እንድሕር ተሪፍካ ገጽ ሰብ ኢኻ ትርኢ። ከም ሳሙኤል ዶ ኣገልጋሊ ኣሎ እዩ? ሳሙኤል እኮ ተተነቢሲ ኣብ ምድሪ ጥብ ኢላ ኣይትፈልጥን እያ። ካብ ዳን ክሳብ ብኤር ሸባዕ ከዓ ሳሙኤል ናይ እግዚኣብሔር ነቢ ምዃኑ ፈለጠ። ሳሙኤል ግን ሓደ መዓልቲ ብስጋ ኮይኑ ርኢ መሰበሎ ሲ እዚ እዩ ኢሉ። ድሓር እግዚኣብሔር እንታይ ኢልዎ? ሳሚ ኢልዎ፣ እስኻ ገጽ ኢኻ ትርኢ፣ ኣነ ልቢ እየ ዝርኢ ኢልዎ። እስኻ ጉልበት ኢኻ ትርኢ፣ ኣነ ግን ልቢ እየ ዝርኢ ኢልዎ። ንስኻ ኣቋም ኢኻ ትርኢ፣ ኣነ ግን ልቢ እየ ዝርኢ ኢልዎ። እግዚኣብሔር ከም ሰብ ዝርኢ ከይመስለኩም። እግዚኣብሔር ሰብ ዝረስዖ፣ ሰብ ዝገደፎ፣ ሰብ ዝጸልኦ ብምሉእ ዘልዕል፣ ዘኽብር፣ ናብ ክብሪ ዘውፅእ ኣምላኽ እዩ ኣሕዋተይ። እኳ ደኣ ዝገርመኩም እግዚኣብሔር ኣሰራርሑ ክነግረኩም። እግዚኣብሔር ግልብጥሽ ኣሰራርሓ ይሰርሕ። ግልብጥሽ። ንድኹማት፣ ንስቡራት፣ ንሕሙማት፣ ንሓንካሳት፣ ንዝተረስዑ፣ ንዝተገፍዑ፣ ንሕዙናት ዘጸናንዕ ኣምላኽ እዩ ኣሕዋተይ። ንዕኦም ዝያዳ ዝግደስ ኣምላኽ እዩ ኣሕዋተይ። ከማና ከይመስለኩም። ትዝክርዎ ዲኹም ያዕቆብ እንታይ ኢሉ? ሓደ ባዕ ባዕ ዝበለ እንድሕር መጺኡ፣ እንታይ ኢኹም ትገብርዎ ኢሉ? ባዕ ባዕ ዝበለ ተመጺኡ፣ ኩላኻ ኢኻ ሓፍ ትብል። ከም ገለ ተኾይኑ ኸዓ ብጎባ ዓይንኻ። እግዚኣብሔር ከምኡ ከይመስለኩም። እግዚኣብሔር ልቢ ሰብ እዩ ዝርኢ። ባዕ ባዕ በል። ጨርቃ መርቂ ይከደን። ሰብ ይፍለጦ ኣይፍለጦ፣ ይድከ ይሃብትም፣ ይመሃር ኣይመሃር፣ እንታይ እዩ ንእግዚኣብሔር? ናይ ሰብ ሃብቲ ንእግዚኣብሔር እንታይ እዩ? እዞም ናይ ሎም ናይ ሰብ ሃብቲ እንታይ እዩ ንእግዚኣብሔር ኣሕዋተይ? እዚ ምድራዊ ሃብቲ እንታይ እዩ ኣሕዋተይ ንእግዚኣብሔር? ከገርሞስ ከም ተዝኸውን እሞ ንሕና ብፍላይ ንሕና ኣነ ንስኻትኩም ብፍላይ ክንድሕን ኣይኮነን፣ ጥቓ ጎይታ ድርኩኺት ክንቀርብ ዘይግብኣና ኢና። እግዚኣብሔር ግን ንዝተረስዑ፣ ንስደተኛ፣ ንስቡራት፣ ንሕሙማት፣ ንተረስዑ፣ ንድኻታት ዘተንስእ ኣምላኽ እዩ ኣሕዋተይ። ሃሌሉያ። ኣሜን። ብሓቂ ሃሌሉያ። ኣሜን። እዛ ሰበይቲ እዚኣ ክትከይድ ከላ ኣብ መንጎኣን ኣብ መንጎ ኣምላኽን ስለ ዝኾነ ሰብኣያ ከይርድኦ ይኽእል እዩ። ሽዑ ዝነበሩ ኣብ ነፍሲ ወከፍ ኣከባቢ ጸሎት ኣሎ መቸም። እቲ ዘሎ ራባይ እውን ከይርድኦ ይኽእል እዩ። እዛ ሰብ እዚኣ ጉዳያ ምስ ጎይታ እዩ። ስለዚ ድማ ደሓን እዩ ኢላቶ፣ ደሓን እዩ፣ ደሓን እዩ። ምስ ሰብ ዝበሃል ጉዳይ የብላን። ምስ ሰብኣያ ኣይትበኣስ፣ እንታይ ክትገብር ወሲድካዮ በለቶ። ሓንሳብ ሓንሳብ እኮ ቀደሙ ኣይትውሰዶ እንዳበልኩኻ እንዲኻ ወሲድካዮ፣ ወደይ ቀቲልካለይ። ምስ ሰብኣያ ተባእሰት። ከምኡ እንዲና ንገብር። ጉዳይኪ ምስ ጎይታ ጥራይ፣ ጉዳይካ ምስ እግዚኣብሔር እዩ። ናታ ናይ ኣምላኽ ሰብ ጉዳይካ ምስ እግዚኣብሔር እዩ። እዛ ሰብ እዚኣ ደሓን ኢላቶ። ደሓን፣ ደሓን ዲኺ ኢልዋስ ደሓን ጥራይ ስለ ድሊ ደሓን ኢላቶ። ነቲ ባርያ ኸኣ እንታይ ኢላቶ መስለኩም? ሕጂ እምበኣር ሕለፍ ኢላቶ። ምስ ማንም ከይትዛረብ ኢላቶ። እቲ ጉዳይ ምሳይ ጥራይ እዩ። ኣነ ከይበልኩኻ ደው ከይትብል። ኣብ መገዲ ኸዓ ገሓዚ መጺእዋ። ገሓዚ እውን ኣገልጋሊ እዩ። ምስ መጻ ደሓን ዶ ኢልዋስ ደሓን እየ ኢላቶ። ኣይግብኦን እዩ ክነግሮ። ዘይግዜኡ ኣነ ጉዳየይ ምስ ጎይታ እዩ። ንስኺ ጉዳይኪ ምስ ጎይታ እዩ። መብዛሕትኡ ግዜ ኣገልጋሊ ነጊርና ብርእሰይ ቀዳማይ ጅምር ኣለኹ ኣሕዋተይ። ኣምላኽ ይደግፈና፣ ናይ ምልላይ መንፈስ ይሃበና። ምኽንያቱ ኣብኡ ይጸንሕን ከም ሳሙኤል። ሳሙኤል ናይ ኣምላኽ ሰብ ድዩ? እወ ናይ ኣምላኽ ሰብ። ተጋጊዩ ዶ? እወ ተጋጊዩ። ኣብ መንፈስ ስለ ሕጂ ኣብ ኩሉም 24 hours ኣብ መንፈስ ኣይንኸውን ኢና ኣሕዋተይ። ጎይታ ይደግፈና እምበር ኣብ ገሊኡ ትዝንግዕ ማለት እዩ። ነገር ግን እቶም ኣመንቲ እቶም ናይ ቅዱሳን ግን ምስ ጎይታ እንተ ደኣ ኮይኖም ኣይትኽእልን ኢኺ ክትብላ ከለኻ ደሓን ጸገም የለን። ምኽንያቱ ጉዳይ ምሳኻ ኣይትበኣስን እያ። ደሓር እንታይ ኢላቶ? ደሓን ዶ ዝበላት? ደሓን እየ ኢላቶ። ሰብኣይኪ ኸ ደሓን ዶ ኣሎ ኢልዋስ? ደሓን እዩ። ወድኺ ኸ ደሓን ዶ ኣሎ? ደሓን እዩ። መይቱ ገለ መለ ኢላ ክትጽየቕ ዘረባ ጉዳያ ናብቲ ኩሉ ዝኽእል ጎይታ እዩ ኣሕዋተይ። ጉዳይካ ምስ እግዚኣብሄር እዩ። ዘረባ እናዘረኻ ነዝነት እናገበርካ መሊስካ ኢምፖሲብል ከተሓላልኾ ጥራይ ኢኻ፣ ከተሓላልኽዮ ጥራይ ኢኺ። ምስ ሰብ ተባኢስኪ፣ ምኽንያቱ መብዛሕትኡ እዋን ገለ ምስ ረኸበና ምስ ሰብ ኢና ንበኣስ። ናብ እግዚኣብሄር ዘይጥምት ሰብ ናብ ሰብ ስለ ዝጥምት ሰብ ይበኣስ። እቲ ሚስጢር እንታይ ይመስለኩም ኣሕዋተይ? ኣምላኽ ዝተስፍኡ ሰብ እንታይ ኣለዎ ጉዳይ ምስ ሰብ? እንታይ ኣለና ጉዳይ ምስ ሰብ? ደሓን ድዮም? ደሓን እዩ። ደሓን፣ ደሓን፣ ደሓን። ምኽንያቱ ኣብ ዘይግዜኡ እቲ ኣብ ውሽጥና ዝኣመንናዮ፣ እቲ ምስ እግዚኣብሄር ንዛረበሉ፣ ምስ ጉዳይና ምስ ጎይታ ጥራይ ዝኸውን ክሳብ ዝውለድ፣ ክሳብ ዝትንስእ፣ እቲ ቆልዓ ኣምፂኣ ክሳብ ዝትንስእ ንሰብኣያ ኣይነገረቶን። ምስ ተንስአ ቆልዓ ሓቒፋ፣ እዚ ቆልዓ እኮ ከምዚ እኮ ኮይኑ ነይሩ፣ ዓንተ ወይ እኮ ዝለኣኽኩልካ፣ ዒራ ሒዛቶ እንድያ ሕጂ ደኣ። ከይጸየቐላ ከሎ። ሓደ መዓልቲ ጎይታ ትዝክሩ ኢኹም። መራሒ ቤት መቕደስ መጺኡ እንታይ ኢልዎ? ወደይ ግዳ ሓሚሙ ኮይኑስ ንዓ መጺኻ ኣተንስኣዮ ኢልዎ። ሕራይ መጻእኹ ምስ በሎስ መጺኦም ሽዑ ሽዑ እንታይ ኢሎሞ? ወድኻ መይቱ እዩ፣ መይቱ እዩ፣ ደሓን ኣይትድክሞ ንመምህር ኢሎሞ። ድሓር የሱስ ሰሚዑ ኣይትፍራህ ኢልዎ። እቲ ዘረባ መይቱ እዩ ክብልዎ ከለዉ ጎይታ ነቲ ዘረባ ኣይትፍራህ እመን ደኣ ኢልዎ። ደሓር ኣብቲ ገዛ ሒዝዎ ጎይታ ከይዱ ምስ ከዱ ሕጂ ኣብኡ እንታይ ጸኒሖሞ? ኣስለቃሽ ሙዚቃ እናሃረሙ በቃ ኣይ ዝብሉ በቃ። ሕጂ ጎይታ ኸኣ ርኢኹም ሓንሳብ ሓንሳብ እስኻ ኣሚንካ ከለኻ፣ እስኻ እኮ ኣሚንካ ኣለኻ። ኣሕዋት ግን የልቅሱልካ። እስኻ ኣሚንካ ኣለኻ፣ እሳ ኣሚና ኣላ። ማሕበር እንታይ ገደሳ? ኣሕዋት እንታይ ገደሶም? ንሱ ኣሚኑ ደው እግዚኣብሄር ክበጽሓኒ እዩ፣ እግዚኣብሄር ክረድኣኒ እዩ እንዳበለ ከሎ ንሕና ነልቅስ፣ ነልቅሰሉ። መቸም እሱ እኮ ኣሚኑ ኣሎ፣ እሳ እኮ ኣሚና ኣላ። ኣብ እግዚኣብሄር ተጸጊዓ ተኣማሚና ኣላ። ኣብቲ ከውሒ ጸጊዑ ኣሎ ንሱ ኣሕዋተይ። ንሕና ነልቅሰሉ። እዚ ሰብ እዚ ከልቅሱ ከሎ ጎይታ እንታይ ኢልዎም? ኣይደቀሰትን፣ ኣይሞተትን እኮ ደቂሳ እያ ተበሎም። እቲ ቃል እንታይ ይብል መስለኩም? ኣንተ ወይ ምስ ልበይሲ ግርም ይብለኒ ነይሩ። ሰሓቕዎ ብል ኣብ ትግርኛ። ኣብ እንግሊዝኛ they ridiculed him፣ ተላጊጾምሉ። ክግረሙ ድዮም ዝግብኦም ሓቀይ? ናይ ሓቂ ሕዙናት ድዮም ወላስ ከሕዝንዎ እዮም መጺኦም? ንዑ ድዮም ክሰብርዎ መጺኦም? ሓንሳብ ሓንሳብ እኮ ትፈልጡ ዲኹም? ናይ ብሓቂ ሕዙናት ተኾይኖም ደቂታት ኢሎምስ፣ ዋ፣ ከምኡ ድኣ ኢሎምሲ። ነገር ግን ሰሓቕዎ ብል ኣብ ትግርኛ፣ ኣብ እንግሊዝኛ ኸኣ ኣላገጽሉ ይብል። ዋ፣ ድበኺ ዘለውስ የላግጹ? ምሟታ ምፍላጦም ሓቂ እዩ። ኣይ ሞይታ እንድያ ግን ደኣ ኢሎምሲ ደንጸዎም እዩ ክብል ዝግብኦም። ጎይታ ግን እንታይ ኢልዎም ሽዑ? ብጀካ ጴጥሮስን ዮሃንስን ያዕቆብን ኣቦኣን ኣዲኣን ወላ ሓደ ኣይፈቐደን ኢሉ። እናልቀሱ ከለዉሲ ሒዙ መጺኡ ክጽልየሎም፣ ኩሎም ኣእትዩሲ እናልቀሱ እናላገጹ ከለዉ፣ ሓንሳብ ሓንሳብ ጸሎትና ንዘላግጹ እናላገጹ ከለዉሲ ጎይታ ይፈልጥ እዩ። መንፈሳዊ ስፒሪቹዋል ኣትሞስፌር ዝብልዎ ነገር ኣለዎም። መንፈሳዊ ዓለም ሰብ እናላገጸ ከሎ፣ ኣፉ እናደምጠጠ ከሎ መንፈስ ቅዱስ ክሰርሕ ኣይክእልን። ስለዚ ድማ እዩ ነቶም ሃዋርያት ካልኦት ከ ደገ ጽንሑ ኢሉ። ኣብ መንፈሳዊ ዓለም ክሰርሕ እንተ ደኣ ኮይኑ ከም ናቱ እምነት ዘለዎም ይከኣል እዩ ዝብሉ፣ ንጸለይ፣ የሱስ ጎይታ እዩ፣ ትኽእል ኢኻ፣ እግዚኣብሔር ኩሉ ይኽእል እዩ ዝብሉ እዮም ዘድልዩኻ። ኣዕሩኽትኻ ምረጽ፣ መሓዙትኪ ምረጺ። ዘላቑስልኪ፣ ካብ እምነት ዘውርዱኺ ድሕር ኮይኖም ኣፍቅርዮም። ነገር ግን ምእንቲ ደበርኹኻ እዮም ዘድልዩኻ። ኣጆኻ ዝብሉኻ፣ ዝጽልዩልካ እዮም ዘድልዩኻ። ይከኣል እዩ ዝብሉኻ፣ እግዚኣብሔር ይኽእል እዩ ዝብሉኻ እዮም ዘድልዩኻ ኣሕዋተይ። የሱስ ከማን ንባዕሉ ሰብ ይመርጽ። ኢንፋክት መጽሓፍ ቅዱስ ደድጸለኻዮ ኣውጺኻ ኣይትብትኑን ኢኻ። ጸለይ እባ ዝኳ ኮይነ ገሊኦም ኣለዉ ሕጂ ከምኡ ክብሉ ከለዉ ዳርጋ ሰሚዕካዮም እምበር ዶ ጥዑይ እዩ ኢልኩም ትፈልጡ ዶ ከምኡ? ጎይታ በጺሕኒ እግዚኣብሔር ገይርለይ ብቓል ብእምነት እኮ እዮም ዘረብሉ። ንዓና ግን እንታይ እዩ? እሱ መንፈስ ኣምላኽ ምስኡ ዝተረዳድኦ ነገር ኣለዎ። ነገር ግን ንሕና ግን ንደቕሶ፣ ንሕና ግን ነቲ እሱ ዝረኸቦ ነገር ኣይበጽሕን ኢልና ንድሕሪት ንመልሶ። እምበኣር ኣሕዋተይ፣ ነቲ ዝበሎ ከም ዝረኸቦ ዝኣምን ዝብል ኣሎ። ኣመንኩ፣ ስለዚ ድማ ተዛረብኩ ዝበሃል ኣሎ። ምስ ኣመንካ ግን ስቕ ኢልካ ኣይትድርግሖን ኢኻ። ገሊኣቶም ኣለዉ፣ ቀተልቲ ሕልሚ ኣለዉ። ወላ ኣብ ቤት ከይተረድእዎም ዘይኮነሲ፣ ዮሴፍ ሓደ መዓልቲ ሕልሚ ሓሊሙ። ነቲ ሕልሚ ምስ ሓለሞ ንኣሕዋቱ ነጊርዎም ይብለና። እንታይ ኣምጺእሉ? ውግእ፣ ውግእ፣ ውግእ ኣምጺእሉ። ሕልሚ ምስ ነገርካዮ፣ ብዘይ ግዜኡ ተነጊርካዮ ውግእ ከምጻልካ እዩ። ናይ እግዚኣብሔር ግዜ ኣሎ። እቲ ዝጸለኻዮ ምስ ኣምላኽ መብዛሕትኡ ነገር ስውር እዩ። ኣምላኽ ኣብ መንጎኻን ኣብ መንጎ እግዚኣብሔር መንፈሳዊ እንታይ ይዛረብ ኣለኹ እምበር ዶ ኣለና ኢና ብሓንሳብ ኣይፈልጥን። ነገር ግን መብዛሕትኡ እዋን ኣብ መንጎኻን ኣብ መንጎ ኣምላኽን ዘሎ ነገር ስቕ ኢልካ ኣይትድርብዮን ኢኻ። ንበይንኻ ትሕዞ ነዊሕ ነገር ኣሎ፣ ኣብ ግዜኡ ተውፅኦ ማለት እዩ። ዮሴፍ ብዘይ ግዜኡ ምስ ኣውፅኦ ስደት ኣምፂእሉ። ሕልሚ ክነግር ከሎ ነብኡ ጥራይ ተዝነግሮ ነይሩ፣ ኣቦኡ ዋይዝ እዩ ነይሩ፣ ኣብ ልቡ ገይርዎ ይብለና። እቶም ኣሕዋቱ ከይደሃሉ ምእንቲ ግን፣ ኣነ ነቦኻንሲ ንሕና ኸኣ ክንሰግደልካ፣ ነገር ግን ኣብ ልቡ ሒዝዎ። ነብኡ ጥራይ ተዝነግሮ ነይሩ፣ ኣጆኻ ምጸለየሉ ይኸውን። ነገር ግን ንመን ከም ዝነግሮ እውን ኣይፈለጠን። ዘሪዎ። ጎይታ እንታይ ኢሉ መስለኩም? እቲ ቅዱስ ነኽላባት ኣይትሃቡ ኢሉ። ዕንቁኹምን ኣብ ቅድሚ መፋልስ ኣይትደርብዩ እሞ በእጋሮም ከይረግጽዎ እሞ ተመሊሶም ከይትርትሩኹም። እቲ ኣብ መንጎኻን ኣብ መንጎ መንፈስ ቅዱስን ዘሎ ዝኾነ ይኹን ምኽሪ ሓንሳብ ሓንሳብ ንኣገልጋሊ እውን ኣይንገርን እዩ። እንድሕር ደኣ ርኢኻዮ እሞ ነቲ ሕልምኻ፣ ነቲ ኣብ ውሽጥኻ ዘሎ ዝጠነስካዮ መንፈሳዊ ጥንሲ ንዑ ዘፍርስ እንድሕር ኮይኑ ትሕዞ ክሳብ ግዜኡ። ከምኡ ክብል ከለኹ ኣብ መንጎኻን ኣብ መንጎ እግዚኣብሔርን ዘሎ ግዜ ኣለዎ። ግዜ ናይ እግዚኣብሔር ምፍላጥ። እግዚኣብሔር ነብርሃም ሰዋኣለይ ምስ በሎ ንሳራ ኣይነገራን። ንሳራ ኣይነገራን። ኢንፋክት ባሮት ሒዙ ኸይዱ፣ ዝዝክሮም ዲኹም? ባሮት ሒዙ ኸይዱ። ኣብቲ ታሕቲ እቲ ኸረን እንታይ ኢልዎም? ንስኻትኩም ኣብዚ ጽንሑ ኢልዎም። ኣነን ወደይን ሪኦም ደይንገር ኣሎ። ተሸኪሞም ከዓ ዕንጨይቲ ተሸኪሞም ገለ መፂኦም ሲ ንስኻትኩም ኣብዚ ጽንሑ ኢልዎም። ካብዚ ንኔው ኣይፍቀደኩምኒ። ኣብ መንጎናን ኣብ መንጎ እግዚኣብሔር ንበይንና። ክርስትና ናይ በይንኹም፣ ናይ በይንኹም ጸሎት፣ ናይ በይንኹም ግዜ፣ ናይ በይንኹም ምስ ጎይታ ክህልወኩም ኣለዎ ኣሕዋተይ። ናይ በይኑ ምስ ኣምላኽ ዘለዎ ሰብ ምስ ካልእ እንታይ ሽግር ኣለዎ ኣሕዋተይ? ኣብዚ ጽንሑና ኢሉ ኣይነገሮምን። ንኢሳቅ ክስውኦ እንዲ ኣይ እግዚኣብሔር ተዝብሎም ነይሩ ሽግር ምስ ተፈጠረ ነይሩ በጃኻ ኢሎም ምኸልከል። ነገር ግን እቲ እግዚኣብሔር ተዛረቦ ንዑ እዩ። ደረጃ ኣለዎ። ዝንገር ኣሎ፣ ዘይንገር ንመን ትነግሮ ትፈልጥ ማለት እዩ። እንታይ ዝዛረብ ዘለኹ ተስፋ ገብር ትርድኡ ንክትህሉ። የሱስ እኳ ሰብ ዝመረጸ፣ የሱስ ሲ ገሊኡ ነይሩ ንዮሃንስ ጥራይ ዝነግሮ፣ ገሊኡ ኸዓ ነይሩ ንጴጥሮስን ንያዕቆብን ንዮሃንስን። ገሊኡ ኸዓ ነይሩ ሃዋርያት 12 ጥራይ። ገሊኡ ኸዓ 70 ነይሮም እሞ። ትፈልጡ ዲኹም ጎይታ ንባዕሉ? እቲ ክብሲ ጎይታ እዩ ከምኡ ገይሩ። እቲ ክብስ ምኽንያቱ ክዓዪ ከሎ ጎይታ ፐርፌክት ምንባሩ ከም ትኣምኑ ይፈልጥ እየ። ኣብቲ መንፈሳዊ ዓለም ክዓዪ ከሎ ገሊኡ ምስ ዮሃንስ ጥራይ። ዮሃንስ ኣብ ኣፍ ልቡ እዩ። እቶም ሰለስተ ኸ ኣለዉ፣ እቶም 12 ኣለዉ፣ እቶም 70 ኣለዉ፣ 3000፣ 5000 እንዳበለ ይኸይድ። ሓደ መዓልቲ ነቶም ሃዋርያት ንኹሎም ኣኪቡ፣ ወዲ ሰብ ከምዚ ኢሉ ክሓልፍ እየ ክብሎም ከሎ፣ ንጴጥሮስ ከቢድዎ። ከምቲ ዝበልኩኹም ዓንተ ወይ ጴጥሮስ እኮ ኣገልጋሊ ካብቶም ቀዳሞት እኮ እዩ። ይባልህካ ኢሉ ክገንሖ ጀሚሩ ይብለና። የሱስ ክርስቶስ ንዑ ክገብር ይመጽእ፣ ንዑ እዩ ተወሊዱ። ጴጥሮስ ግን ብስጋ ይባልህካ ኢሉ ገኒሕዎ። ሰይጣን ኢልዎ። ናይ ሰብ እምበር ናይ ኣምላኽ ኣይትሓስብን ኢኻ፣ ካባይ ርሓቕ ኢልዎ። ምኽንያቱ ኣብ ገለ እዋን ከምቲ ዝበልኩኹም ዘይንርድኦ እዋን ኣሎ። ሓውኻ ንምንታይ ተረዳእና? ጴጥሮስ ጎይታ ዝመለሶ ኣይኮንናን። ጎይታ ንምንታይ መሊስዎ ይፈልጥ ኣሎ መን ከም ዘሎ ትኽክለኛ። ነገር ግን እዋን ኣለዎ ማለት እዩ። ሓንሳብ ሓንሳብ ጴጥሮስ እኳ ከይተረፈ ብዙሕ ግዜ ምስ ጎይታ ኣብ ከረን ደይቡ ንዓይ ንዓና ሲ ኣብዚ ምጽናሕ ይሕሸና ኢሉ ክብሪ ዝረኣየ ሰብ በብእዋኑ ኸዓ የብርሃሎም ነይሩ እዩ። ዳሕራይ ግን ኣይተረድኦን። ኩሉ ሰብ ምሳኻ ከይስጉም ይኽእል እዩ። ስለዚ ክትጥንቀቕ ይግባኣካ ማለት እዩ። ንመን ከም ተካፍሎ እምበኣር ኣሕዋተይ፣ እምበኣር እዚ ዘረባና፣ ቋንቋና ኣብ መንፈሳዊ ዓለም ወሳኒ እዩ። ተራ ሰባት ስለ ዘይኮንና ክንዛረብ ከለና፣ ክንባረኽ ከለና ናይ ሓቂ ንባረኽ። እግዚኣብሔር ይባርኽካ ክንብሎ ከለና ሰብ ናይ ሓቂ እግዚኣብሔር ይባርኾ። ምስኡ ድማ ኣፍና ንኻልእ ከነልዕሎ ከለና ከምኡ ከዓ ይኸውን። ክንፈርሃሉ ግባኣና። ጸላኢ ክጥቀመሉ ቃላትና ክንፈቅድ ኣይግባኣና ኣሕዋተይ። እምበኣር ከመይ ጌርና ኢና እምነትና ክዓቢ ዝኽእል? 5 ደቂቕ ወላ ሃቡኒ፣ ምሕረት ግበሩለይ። እምነትና ንኽዓቢ ሃዋርያት ሓደ መዓልቲ ኢሎሞ ንጎይታ፣ "ጎይታ እምነት ወስኸልና" ኢሎሞ። ሎም ናይ ነፍሲ ወከፍና ሕቶ ሲ "እምነት ወስኸልና" ዝብል ሕቶ እዩ። ዘሊለ እየ ዝኸይድ ዘለኹ፣ ምኽንያቱ ግዜ ስለ ዝኸደ ይመስለኒ። እምነትና ንኽዓቢ ናብ ዕብራውያን ምዕራፍ 12 እሞ ክወስደኩም። ኣብኡ ናብቲ ሕፍረት ንዒቑ ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል እተዓገሰ፣ ኣብ የማን ኣምላኽ እተቐመጠን ጀማሪ እምነትናን ደምዳሚኣን ንጠምት ይብል። ሕጂ ሕዙኒ፣ ናበይና ክንጥምት ዝግብኣና? ናይ እምነትና ጀማሪ ወይ ከዓ ኣተር፣ ደራሲ፣ ደራሲኣን and its perfecter፣ ዘዕብያ ክሳብ ፍጽምና ዘብጽሓ የሱስ ክርስቶስ እዩ። እምነትና ከመይ ኢሉ ተወሊዱ ተልኩም? የሱስ ክርስቶስ ወዲ ኣምላኽ ምዃኑ ስለ ዝኣመንና ኢና። ትዝክሮ ዲኹም እቲ ስሉብ ኢትዮጵያዊ? ከይጥመቕስ እንታይ ይኽልክለኒ ምስ በሎስ፣ የሱስ ክርስቶስ ወዲ ኣምላኽ ምዃኑ ኣኣምን ኣለኹ ኢሉ። የሱስ ክርስቶስ ወዲ ኣምላኽ ምዃኑ ዝኣመነ ኩሉ ሰብ እምነቱ ሽዑ ብየሱስ እያ ትውለድ። ባዕሉ ጎይታ ኸዓ ኣነ ምዃነይ እንተዘይኣመንኩም ብሓጢኣትኩም ክትሞቱ። ኣነ ምዃነይ፣ የሱስ ምዃኑ፣ ንሱ እቲ መድሓኒ፣ ንሱ ወዲ ኣምላኽ ምዃኑ ስለ ዝኣመንና ኢና እምነት መጺኡ ኣብ ህይወትና። እዛ እምነት እዚኣ ግን ቅዱሳን፣ እዛ እምነት እዚኣ ግን ደራሲኣ ጀማሪኣ ንሱ እዩ። ደምዳሚኣ ዝብል ዘሎ ከዓ ፐርፌክተር፣ ዘዕብያ ንሱ እዩ። ስለዚ እዛ እምነት እዚኣ ብምእማኑ ተወሊዳ ኣላ። ክትዓብኸ እቲ ሃዋርያ ናብቲ ጀማሪኣን ደምዳሚኣን ዝኾነ የሱስ ክርስቶስ ንጠምት ኢሉ። ናብ የሱስ ክትጥምት ከለኻ፣ ክትጥምት ከለኻ፣ ክትጥምት ከለኻ፣ እታ እምነት ንሱ እዩ ጀሚርዋ፣ ንሱ ከዓ ፐርፌክት ይገብራ፣ የዕብያ፣ ማቹር ይገብራ ማለት እዩ። ኣብ ማእኸልና እምነቱ ክዓቢ ዝደሊ ሰብ ተሎ ኮይኑ፣ ናይ እምነት ጅግና ኩሉ ግዜ ለይትን መዓልትን ናብ የሱስ ይጠምት። ናብ የሱስ ከመይ ጌርካ ትጥምት? ከመይ ጌርካ ናብ የሱስ ትጥምት? ኩላህና ጥምት ኣለኹ እንዴ ትብሉ ትኾኑ። ከመይ ጌርና ከም ጥምት ንእሽተይ ዛሪበ ክውድእ እየ። ጎይታ ሓደ መዓልቲ ከምዚ ኢልዎም፣ ናይ ዘለኣለም ህይወት በተን ጽሑፋት እትረኽቡ እናመሰለኩምሲ ነተን ጽሑፋት ትምርምርወን ኣለኹም። ኩለን ተን ጽሑፋት ድማ ብዛዕባ እየን ድዛረባ እዩ። እዚ ቃል ኣምላኽ እዚ ካብ ዘፍጥረት ክሳብ ራእይ ዮሃንስ ኩሉ ብዛዕባ የሱስ እዩ። ናብ የሱስ ክጥምት ዝደሊ ናብ ቃሉ ይጠምት ማለት እዩ። ናብ ቃሉ ዝጥምት ናብ የሱስ ይጥምት። ምግላጽ ናይ የሱስ ክርስቶስ ዝደሊ ናብ የሱስ ዶ ትደልይዎ ኣለኹም? የሱስ ብቃሉ ርእሱ ገሊጹ እዩ። ናይ የሱስ ሙሉእ ሓሳብ ኣብ ቃሉ ኣሎ። ነዚ ቃል እዚ ክትበልዖ ከለኻ ንየሱስ ትበልዖ ኣለኻ። ነዚ ቃል እዚ ክትሰትዮ ከለኻ ንየሱስ ትሰትዮ ኣለኻ። ንሱ እንጌራ ህይወት እዩ፣ ንሱ ማይ ህይወት እዩ። እዚ ቃል እዚ ብዝበላዕኻዮ መጠን ማንነትካ እቲ ቃል እናኾነ፣ የሱስ እናኾነ ማንነትካ እናወረሰካ እናዓበኻ ትኸይድ። ስለዚ መጽሓፍ ቅዱስ ኣብኡ ተጻሓፈ ተጠንቂቕካ ምእንቲ ክትገብሮስ ለይትን መዓልትን ኣስተንትኖ እምበር፣ እዚ ቃል ሕጊ እዚ ካብ ኣፍካ ኣይትፍለዮ። እዚ ቃል እዚ ለይትን መዓልትን ክትሓስቦ እንድሕር ጀሚርካ፣ ተንብቦ፣ ተስተንትኖ፣ ተንብቦ፣ ተስተንትኖ፣ ተንብቦ፣ ተስተንትኖ እንተ ደኣ ኮይና፣ ናብ የሱስ ንጥምት ኣለና ማለት እዩ። ኩሉ መዓልቲ ክብሪ ናይ የሱስ ክርስቶስ ዝደሊ ሰብ ተሎ ኮይኑ ናብ ቃሉ ይምጻእ። ድምፂ ናይ የሱስ ክርስቶስ ዝደሊ ሰብ ተሎ ናብ ቃሉ ይምጻእ። ድምፂ ናይ የሱስ ክርስቶስ ኣብ ርሑቕ ሃገር የለን። ድምፂ ናይ የሱስ ክርስቶስ ኣብ ገለ ሃገራት፣ ድምፂ ናይ የሱስ ክርስቶስ ኣብ ቃሉ እዩ ዘሎ ኣሕዋት። እቲ ቃል ኣብ ኣፍካን ኣብ ልብኻን ቀረባኻ እዩ። እዚ ቃል እዚ እቲ ንሕና እንሰብኮ ቃል ወንጌል ኢልዎ፣ ቃል እምነት ኢልዎ። እዚ ቃል እዚ ብዝጠመት ናብ ቃሉ ክትጥምት ከለኻ ናብ የሱስ ትጥምት ኣለኻ ማለት እዩ። ትፈልጡ ዲኹም ሎሚ ናብ የሱስ ምእንቲ ከይንጥምት ናብ ቃሉ ምጥማት ጸላኢ ይቃወመና ኣሎ። ንቃሉ ዘለና ግዜ የብልናን። ቃሉ ዝኸውን ግዜ የለን። እንድሕር ትዝክርዎ ኮይንኩም እቲ ሓለቓ 100 እንታይ ኢሉ? ኣነ ናብ ቤተይ ክትኣቱ ኣይበቅዕን ኢሉ። ነገር ግን ሓንቲ ቃል ተዛረብ፣ ወደይ ከዓ ሓዊ። ምኽንያቱ የሱስ ክርስቶስ ቃል እዩ ዘለዎ ኣሕዋተይ። እዚ ቃል እዚ፣ እዚ ዘንበብኩሞ ቃል ኢሉ ጎይታ፣ እዚ ነገርኩኹም ቃል መንፈስ እዩ ህይወት ድማ ኢሉ። ክንደይ ኢኹም መንፈስ ትደልዩ? ሓይሊ መንፈስ ቅዱስ ክትዓጠቁ ትደልዩ? ክንደይ ኢኹም ህይወት ሂብና እንድዩ? መንፈስ ዝደሊ ሰብ ሓይሊ መንፈስ ኣብ ቃሉ ኣሎ። ቃሉ ተንቢብካዮ ሓይሊ መንፈስ ኣብ ቃሉ ኣሎ። ሓይሊ ምጽንናዕ ኣብ ቃሉ ኣሎ። ሓደ ቃል ከንብበልኩም እሞ ብኡ ክውድእ ግዜ ይመስለኒ ከይዱ ጸቢቑ። መጽሓፍ ቅዱስ የሱስ ክርስቶስ ብዛዕባ ፈውሲ ክዛረብ ከሎ እንታይ ኢሉ? ምሸት ምስ ኮነ ኣጋንንቲ ዝሓደርዎም ብዙሓት ናብኡ ኣምጽኡ ኢሉ። እቲ ብነቢ ኢሳያስ ንሱ ድኻም እናወሰደ ንሕማምና ጾረ ዝተባህለ ምእንቲ ክፍጸም ብቃሉ መናፍስቲ ኣውፅአ፣ ሕማም ንዘለዎም ኩሉ ድማ ኣሕወዮም። ብቃሉ ትፈልጡ ዲኹም? ኣጋንንቲ ብምንታይ ይወፅእ? ደፊእኻ ሳምቦ ሳምቦ ኢልካ ኣውዲእካ? ኣይፋሉን፣ ኣይፋሉን፣ ኣይፋሉን። ኣጋንንቲ ሳምቦ ሳምቦ ኢልካ ደፊእኻ ኣውዲእካ ይወፅእን እዩ። ኣጋንንቲ ብቃል እዩ ዝወፅእ። እቲ ናይ ቃል ስልጣን ዘለካ ኮይኑ ቃል ክተውፅእ ከለካ ቃል እዩ ዘውፅኦ ነጋንንቲ። ስለ ዝደፋእናዮ፣ ስለ ዝተቃለስናዮ ሓፋ እሱ ኣየውፅኦን እዩ ነጋንንቲ። ቃል ነቲ ቃል ክትጥቀም ስልጣን ክህልወካ ከዓ ናብ የሱስ ምጥማትካ ናብ ቃሉ ምምፃእ እዩ ኣሕዋተይ። ናብ ቃሉ እንድሕር መፂኻ ምስ ቃሉ ለይትን መዓልትን ተሕልፍ ተዳ ኮይንካ ናይ ቃሉ ስልጣን ብቃሉ፣ ቃሉ ወላ ሕሙማሲ ብቃሉ ኣሕወዮም። እቲ ቃል እዩ። ብቃሉ መናፍስቲ ኣውፅአ፣ ሕሙማት ከዓ ፈወሰ። ምኽንያቱ እዚ ቃል እዚ መንፈስ እዩ። እቲ ቃል ኣብ ዘለዎ እቲ መንፈስ ኣሎ። ቃል እንድሕር ተሰቢኹ ናይ ሓቂ ተኣምራት ክነግረኩም ኣሕዋተይ። ቃል ኣብ ዘለዎ እዩ ተኣምራት ዘሎ። እግዚኣብሔር ወገን ቃሉ ስለ ዝኾነ መጽሓፍ ቅዱስ እንታይ ይብለና? ጎይታ ኸኣ ምሳታቶም ነበረ። ዳሕራይ ከ ነቲ ቃሉ ኸ ብዝስዕብ ተኣምራት የጽንዖ ነበረ። ጎይታ ወገን ቃሉ እዩ ኣሕዋተይ። ቃሉ ኣብ ዘለዎ፣ ቃሉ ኣብ ዝተሰብኮ፣ ወንጌል ኣብ ዝተሰብኮ፣ ጽሩይ ወንጌል ኣብ ተሰብኮ ቦታ ኣብኡ መንፈስ ቅዱስ ኣሎ። ንቃሉ ይተግሃሉ፣ ንቃሉ ይተግሃሉ። ኣሕዋተይ፣ ሰብ እንታይ እዩ ዝመስለና? ኣብ መድረኽ ክወፅእ ከሎ፣ "እው፣ እዚ ደኣ ፓስተር እንድዩ ወፂኡ" ኢሉ እግዚኣብሔር ኣይግረምን እዩ። "እው፣ እዚ ደኣ ሃዋርያ እንድዩ" ኣይብልኒ። እግዚኣብሔር ወገን ቃሉ እዩ። ቃሉ ክስበኽ ከሎ እቲ ቃል እዩ ኣትራክት ዝገብሮ ንመንፈስ ቅዱስ። እቲ ቃል ክፈስስ ከሎ መንፈስ ቅዱስ ኣክቲቭሊ ይሰርሕ። መንፈስ ቅዱስ ክሰርሕ እንድሕር ደሊኹም ኣብ ህይወትኩም ቃሉ ኣምፅእዎ ናብ ህይወትኩም። ብመንፈስ ቅዱስ ክትምልኡ እንተ ደሊኹም ቃሉ ምልእዎ ህይወትኩም። ቃሉ ዝተመልአ ሰብ ብመንፈስ ቅዱስ ይምላእ። ብመንፈስ ቅዱስ ተመሊኡ፣ ሃዋርያት ድማ ብመንፈስ ቅዱስ ተመሊኦም ይብለና። መንፈስ ቅዱስ ኣብቲ ቃል ዘለዎ እዩ መንፈስ ቅዱስ ዝመጽእ። ስለዚ ድማ ኢና ዝገርመኩም ኣብ ጉባኤ ዝለዓለ ነገር ንህቦ ቃል ንምንታይ መስለኩም? ቃል ኣብ ዘለዎ መንፈስ ቅዱስ፣ መንፈስ ቅዱስ ንቃሉ ስዒቡ እዩ ዝመጽእ። ንቃሉ እዩ ከኽብር ዝመጽእ። ናቱ ምዃኑ፣ እቲ ቃል ካብ ኣምላኽ ምዃኑ፣ ምስቲ ቃል ኮይኑ ክሰርሕ ምእንቲ ቃል ክዝረብ ከሎ እናሓለፈ ልቢ ይልውጥ፣ ልቢ ይፍውስ፣ ተሰብረ ይዝንን፣ ሕሙማት ይፍውስ፣ ሕዙናት የጸናንዕ። ቃሉ ሎሚ ቃሉ ከነንብብ ምእንቲ ጻባኣና ኣሎ። ምስ ቃሉ ግዜ ከይነሕልፍ፣ ምስ ቃሉ፣ ንቃሉ ዝኸውን ግዜ የብሉ ሰብ። ንቃሉ ዝኸውን ግዜ የብሉ። ቃሉ ከተንብብ ከለኻ ውሽጥኻ ሲ ቃል ኣምላኽ ከንብብ ከለኹ ዝስምዓኒ፣ ኢንፋክት ሎሚ ንግሆ ክሓስብ ከለኹ ሲ እቲ ኣብ ውሽጢ ዝስምዓኒ ነበረ ሲ ናይ ብሓቂ ምሻሎ ሓጎስ ከምዚ ክንገር ዘይክእል ሓጎስ፣ ብቋንቋ ሰብ ሲ ክገልጾ ዘይክእል ሓጎስ። ቃሉ፣ ናብ ቃሉ፣ ናብ ቃሉ ንመለስ። ናብ ቃሉ እንተ ደኣ መጺኻ ቃሉ ማንነትካ እዩ ዝኸውን። ቃሉ ማንነትካ ይኸውን። ቋንቋኻ ንሱ፣ ህይወትካ ንሱ፣ ናብራኻ ንሱ፣ ሓዳርካ ንሱ፣ ቤትካ ንሱ፣ ውሉድ ቃሉ፣ ቃሉ ይኸውን። ቃሉ ማንነትካ ይኸውን። መልክዕኻ ሲ ጳውሎስ እንታይ ኢሉ ምስልኩም? ከምቲ ኣነ ንክርስቶስ ዝመስሎ ዘለኹ ንስኻትኩም ከኣ ድግድግ ኢሉ ቃሉ ስለ ዝመልአ ወላ ክስዕል ከሎ ንየሱስ እዩ ዝመስል። የሱስ ስዒሉ ይፈልጥኒ ኣይብለን፣ ግን ኩሉ ኣሳ ለዊጥዎ ማንነትካ ብምልኡ ኣነ ኣይኮንኩን ዝነብር ዘለኹ፣ ክርስቶስ እዩ ኣባይ ኮይኑ ክርስቶስ ኣባኻ ይነብር እዩ። ቃሉ፣ ቃሉ፣ ናብ ቃሉ፣ ቃሉ እስኪ ቅዱሳን ቃሉ እስኪ ሎማዓንቲ ቃሉ፣ ቃሉ፣ ምስ ቃሉ ዘለና ቃሉ፣ ቃሉ፣ ቃሉ እዩ ስልጣን ዘለዎ፣ ቃሉ እዩ መንፈስ ዘለዎ፣ ቃሉ እዩ ሓይሊ ዘለዎ። ኣብ ቃሉ እዩ ፈውሲ ዘለዎ፣ ኣብ ቃሉ እዩ ምጽንናዕ ዘሎ፣ ኣብ ቃሉ እዩ ሰላም ዘሎ፣ ኣብ ቃሉ እዩ ምጽንናዕን ኩሉ ዘሎ። የሱስ ክርስቶስ ጎይታ እዩ። ንጎይታ እስኪ ክብሪ ንሃቦ። የሱስ ክርስቶስ ጎይታ እዩ። ጎይታ ባረኽ። ካብ ዘለናይ ሓፍ ኢልና እምበኣር ክንጽሊ ኢና። ካብ ዘለናይ ሓፍ ኢልና ክንጽሊ ኢና። ጎይታ ባርኩም። ናብ ቃሉ እስኪ ክመልሰና ጎይታ። ኣብቲ ኩሉ ዘለዎ ቃሉ ናብ ቃሉ ክመልሰና ኣሕዋተይ። ብዙሕ ምጠቐስኩልኩም እንደ ቃልካ ምስ ረኸብክዎ ኣብ ውሽጠይ ሓጎስ ኮነለይ ኢሉ። ዳዊት ከምኡ ኢሉ ኣሎ፣ ኤርምያስ ከምኡ ኢሉ። ቃሉ፣ ቃሉ፣ ቃሉ ከተንብቦ ከለኻ ማንነትካ እንዳኾነ እዩ ዝኸይድ። ንዕኡ እናመሰልካ ኢኻ ትኸይድ። ናብ የሱስ ምጥማት ማለት ናብ ቃሉ ምጥማት። ጠምቱ እስኪ፣ ናብቲ ቃል ጠምቱ። ናብቲ ቃል ክትጥምቱ ከለኹም እምነትኩም እናዓበየ፣ እናዓበየ፣ እናዓበየ ክኸይድ። እምነትና እናዓበየ፣ ፐርፌክት እናገበሮ፣ ንዕኡ እናምሰለና ክኸይድ እዩ። ሃሌሉያ። ተመስገን ጎይታ፣ ተመስገን ጎይታ። ሃሌሉያ። እስከ ንዛረብ በጆኹም፣ እስከ ተዛረቡ፣ እስከ እግዚኣብሔር ኣታ ዓቢ ኸረን መን ኢኻ እስከ በልዎ። ሕጂ ኣብ ቅድሚኹም ዘሎ ኸረን እስከ ዘክርዎ፣ ኸረን ዘክርዎ፣ ኸረን ኣይትሕለፍ፣ ኣይትሓልፍን ኢኻ ኢሉ ዝኸልከለካ ኸረን ዘክርዮ እስከ ሓፍተይ፣ ዘክርዮ እስከ ሓወይ። ኣታ ዓቢ ኸረን መን ኢኻ በልዎ። ኣብ ቅድመይ ጎልጎል ክትከውን ኢኻ በልዎ። ጎልጎል ክኸውን እዩ በልዎ። ጎልጎል፣ ጎልጎል። ኣልግስ በልዎ። ብኢየሱስ ክርስቶስ ናዝራዊ ስም ኣልግስ በልዎ። ኣታ ዓቢ ኸረን መን ኢኻ በልዎ እስከ። ኣታ ዓቢ ኸረን መን ኢኻ በልዎ እስከ። ብደቀይ ትፍትነኒ፣ ብሓዳረይ ትመጸኒ፣ ብገንዘብ ዕዳ ትፍትነኒ፣ በዝን በዝን ከተጸልምተለይ ትፍትን ዓቢ ኸረን መን ኢኻ? ደገታት ተዓጽወለይ ዓቢ ኸረን መን ኢኻ? ኣብ ቅድመይ ጎልጎል ክትከውን ኢኻ በልዎ እስከ። ቃል ተዛረብሉ፣ ቃል ኣውጅሉ። ንስኻ ክትእውጅ ኢኻ ኢሉ። መገድኻ ኸዓ ክሰልጠካ እዩ። ናይ እዮብ ብፍላይ ንስኻ ክትእውጅ ኢኻ፣ ኩሉ ኸዓ ክሰልጠካ እዩ ትብል እታ ቃል። ክንእውጅ ከለና፣ ዲክሪ ክንገብር ከለና፣ ንቃሉ ኣሚንና ኢና ንእውጅ። እግዚኣብሔር ሰናይ እዩ ኣሕዋተይ። እግዚኣብሔር ሰናይ እዩ። እግዚኣብሔር ዓቢ እዩ። እግዚኣብሔር ኣብ ቤትካ ጉዳይ ኣለዎ፣ ኣብ ቤትኪ ጉዳይ ኣለዎ፣ ኣብ ህይወትኪ ጉዳይ ኣለዎ። እግዚኣብሔር ኣብ ናብራኻ ጉዳይ ኣለዎ፣ ኣብ ናብራኺ ጉዳይ ኣለዎ። እግዚኣብሔር ሰናይ እዩ። እስከ ንጸሊ ንእሽተይ እስከ ጸሊና እስከ ክንከይድ ኣሕዋተይ። ኣታ ዓቢ ኸረን መን ኢኻ? ከረን ዘለዎ ሰብ እስከ እዳውኩም ኣልዕሉ። ከረን፣ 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 ከረን ዘይብሉ መቸም ይፈላለ እምበር ከረን ነፍሲ ወከፍና ኣለና። ኣታ ዓቢ ኸረን መን ኢኻ እስከ ንበሎ። መገዲ ዓጺኻ ዘለኻ፣ መገዲ ዓጺኻ ኣይትሓልፍን እትብለኒ በልዎ እስከ። ዝኸልከልካኒ በልዎ እስከ። ጉዳይኪ ጉዳይካ ምስ ሰብ ኣይኮነን። ረስዕዎም፣ ረስዕዎም፣ ንኹሉ ሰብ ረስዕዎ ኣሕዋተይ። ጉዳየይ ኢሉ ክትረትዕሲ ባዕልኻ ተዛረብ ኢሉ እግዚኣብሔር። ኣታ ዓቢ ኸረን መን ኢኻ? ኣታ ዓቢ ኸረን መን ኢኻ? ኣብ ቅድሚ ሓወይ፣ ኣብ ቅድሚ ሓፍተይ ጎልጎል ክትከውን ኢኻ። ኣይሓልፍን እዩ ዝበልካ፣ እምቢ እዩ ዝበልካ፣ ኣይለዓልን ዝበልካ ሎማዓንቲ ብኢየሱስ ክርስቶስ ስም ነልዕለካ ኣለና። እስከ ኣጆኹም ኣምጽዎ እስከ ረኣይዎ እሞ ቅድሚኹም ቃል ኣምላኽ ተዛረብሉ፣ ቃል ኣምላኽ ተዛረብሉ፣ ቃል ተዛረብሉ። ቃሉ ክብል ከለኹ ልክዕ ምስ ጉዳይኩም ዝኸይድ ቃል። ብቁስሊ ኢኹም ዝሓወኹም ጽሑፍ እዩ። ፍቓድ ኣምላኽ እዚ እዩ፣ ቅድስናኹም። ፍቓድ ኣምላኽ እዚ እዩ። እቲ ንግብፃውያን ዝለኣክዎ ሕማም ናባኻ ኣይክልእኾን እየ። ፍቓድ ኣምላኽ እዚ እዩ፣ ሰላምኩም። ፍቓድ ኣምላኽ እዚ እዩ፣ ሓጎስኩም። ፍቓድ ኣምላኽ እዚ እዩ፣ ዕረፍትኹም። ስለዚ እምበኣር ኣምላኽ ዕረፍቲ እዩ፣ ሰላም እዩ ንዓይ። ይእውጅ ኣለኹ፣ ሰላም እእውጅ ኣለኹ፣ ዕረፍቲ እእውጅ ኣለኹ። ብኢየሱስ ክርስቶስ ስም ጎይታ። ኣታ ዓቢ ኸረን መን ኢኻ ንብሎ ኣለና። ኣታ ዓቢ ኸረን መን ኢኻ ንብሎ ኣለና። ካብ ቅድሚ ሓወይ ክትለዓል ኢኻ። ብኢየሱስ ስም ክትለዓል ኢኻ። ብኢየሱስ ስም ክትለዓል ኢኻ። ናይ ኣስራዚ ማዕጾ ዘበለ ኩሉ ብኢየሱስ ስም ሓሸምሸም ኢልካ ውደቕ በልዎ እስከ። ብኢየሱስ ስም ውደቕ። ብጎይታ ብኢየሱስ ስም ውደቕ። ምቕናዕ ይኹነሉ ህዝብኻ። እግዚኣብሔር ምቕናዕ ይኹነሉ ህዝብኻ። ነቶም በይኖም ዘለዉ ብኢየሱስ ስም ምቕናዕ ይኹነሎም። ብኢየሱስ ስም ምቕናዕ ይኹነሎም። ንሰብ ሓዳር ዕረፍቲ ይኹነሎም። ንሰብ ሓዳር ቅሳነት ይኹነሎም። ንሰብ ሓዳር ሰላም ይኹነሎም። ብኢየሱስ ስም ሰላም ይሕደር ይኹነሎም። ብመንፈስ ቅዱስ ቤትኩም ይእቶ መንፈስ ቅዱስ። ቤትኩም ይእቶ መንፈስ ቅዱስ። ይውረሰኩም መንፈስ ቅዱስ። ይውረሰኩም መንፈስ ቅዱስ። ሰላምኩም ይብዛሕ። በኢየሱስ ስም ሰላምኩም ይብዛሕ። ዕረፍትኩም ይብዛሕ። በረኸትኩም ይብዛሕ። ምልኣትኩም ይብዛሕ። በኢየሱስ ስም ባረክኩም ኣሕዋተይ። እግዚኣብሔር ሰናይ እዩ። እግዚኣብሔር ሰናይ እዩ። ኣታ ዓቢ ኸረን መን ኢኻ? ኣብ ቅድሚ ህዝቢ ኣምላኽ ጎልጎል ክትከውን ኢኻ። እስከ ብእምነት እስከ ንጎይታ እልልታን ጣቕዒትን እስኪ ክብሪ ብእምነት እስኪ እርኢ ኣለኹ እስከ በልዎ። ተመስገን ጎይታ ኣብ ማእከልና ስለ ዘለኻ ብስም የሱስ ኣሜን። እሺ ክብሪ ንኣምላኽ ይኹን። ቅድሚ ኣሕዋተይ መፂኦም ንብስር ሓወይ ቅድሚ ምሃበይ፣ ናይ መርዓ ኣላትኒ